መርሓባ፣ guten Abend ደቂ ጀርመን። ሕጂ ከዓ ናይ ደቂ ጀርመን ኣርእስቲ ይገብርኒ እናበልኩ ከዓ ትማሊ ምሸት ብዛዕባኡ ተዛሪብና፣ እዚኣ ወሲነ ማለት እዩ። ግን ቅድሚ ሕጂ ከማን ከምፃ እንዳበልኩ ብዙሕ ኣርእስትታት እንድዩ ዘለኒ፣ ግን ኣገዳሲት ኣርእስቲ እያ እዚኣ። ብዛዕባ Rechtsschutz ፅቡቅ ገይረ ክነግረኩም እንታይ እዩ፣ መዓስ እዩ ዘድልየካ፣ የድልየካ ድዩ፣ and ካብ ኩሉ ከዓ እንታይ እዩ እቲ ፍልልይ ማለት ስኒ እንታይ እዩ እቲ፣ ያ፣ እቲ እንታይ ዓይነት እዩ ከዓ ዘሎ በብዓይነቱ ክብለኩም ይደሊ። ኦኬ፣ Rechtsschutz ዝፈልጡ ሓደ ሓደ እስከ ግበር፣ ጀስት ክፈልጥ ጥራይ ሓደ ሓደ ግበሩ ካብቲኦም ኣብዚ ዘለኹም። ትፈልጦ ዘይፈልጦ ከዓ ክልተ ግበሩ። ኦኬ፣ ጀስት ኦኬ፣ ኦኬ፣ ደሓን። Also Rechtsschutz ማለት ብጠቕላላ ናይ ጀርመን እዩ ከማን ዝያዳ። ኣብ ካልእ ዓዲ ኣሎ ድዩ የለን? ኣብ ናይ ዓዲ ጥልያን ሓቲተ ነይረ ብናተይ ጉዳይ ማለት እዩ። ኣይ የለን፣ ኣይ ክትገብር ኣይትኽእልን ኢኻ፣ የብሎምን። እዚ ቲፒካል ናይ ጀርመን እዩ። ጀርመን ከዓኒ by the way ዝበዝሐ Versicherung በብዓይነት ዘለዋ ጀርመን እያ ቁፅሪ ሓደ። ብዛዕባ ኩሉ versichern ክትገብሮ ትኽእል ኢኻ፣ ግን of course ከዓኒ ክትከፍሎ ኣለካ ማለት እዩ። ስለዚ ክትሓስብ ኣለካ። ማለት ፅቡቅ ጌርካ ካልኩሌት ክትገብሮ ኣለካ። ኣየናይ Versicherung እዩ ናይ ብሓቂ ዘድልየኒ እምበር ብዙሕ ዓይነት Versicherung ኣሎ። ዳርጋ ዝኾነ ነገር ማለት እዩ። ኦኬ፣ እንታይ እዩ ኸ Rechtsschutz? Rechtsschutz ማለት እንታይ እዩ? ብጠቕላላ እንድሕር ፀገም ኣለካ፣ ዝኾነ ንሰብ ክትከሶ ደሊኻ ወይ ዝኾነ ባእሲ ኣለካ፣ ጠበቓ እንድሕር ኣድሊካ፣ መታን ነቲ ጠበቓ እስኻ፣ እሳቶም እዮም ዝኸፍሉልካ ማለት እዩ። ብሓፂሩ እቲ ዝኾነ ባእሲ ወይ ያ ፀገም ዘለካ፣ እንታይ እንታይ እዩ ከዓኒ ቲፒካል ገሊኡ ኣሎ፣ ግን ከዓኒ ዘየመዝገብዎ ወይ versichern ክገብርዎ ዘይክእሉ ከዓ ኣሎ። እሱኢታት ከማን ክነግረኩም እየ ኣብ መወዳእታ ማለት እዩ። መዓስ እዩ ኸ ዘድልየካ? ሓቂ ሓይሽ ናይ ግድን የድልየካ እዩ ይብሉ እንዲዮም ብዙሓት ጀርመን። ግን ኣነ እንታይ እየ ዝብል ብናተይ ወገን እስኻ ክትሓስብ ኣለካ ክሳብ ክንደይ እዩ፣ ማለት መዓስ የድልየኒ ይኸውን እቲ ናትካ ህይወት ምሽ ትሪኦ። ንኣብነት ቲፒካል እቲአን ፍሉጣት versichern ክትገብረን ትኽእል እንታይ እየን? ንኣብነት ገዛ ክራይ፣ also Mietrecht። Mietrecht ማለት እንድሕር ምስቲ ናትካ ዘካርየካ ሰብ ባእሲ ኣለካ ወይ ከውፃካ ደልዩ ወይ ሂተር እንድሕር ነዊሕ ዘይሰርሐት፣ ሓቂ ሓይሽ ኖርማል ኩሉ ግዜ ቀልጢፍካ ክትበኣስ ገለ ማለት ኣይኮን። ከምኡ ኣለካ Rechtsschutz ኣለኒ ኢልካ ከዓ ዝኾነ ነገር ብጠበቓ ናተይ ከሳልጦ እየ ክትብል የብልካን። እቲ ቀንዲ ቅድሚ ኩሉ ባዕልኻ ምስቲ ሰብ ክትረዳዳእ ክትፍትን ኣለካ። ስቕ ኢልካ ጠበቓ 10 ግዜ ክትሕዝ ከዓ ማለት ኣይኮነን። ፕርክሳቶም ከማን እንታይ እዮም ዝብሉ? ማክሲማል ክልተ ግዜ ኣብ ዓመት ኢኻ ክትበኣስ ትኽእል ምስ ሓደ ሰብ፣ እሳቶም ዝሽፍኑልካ። ብርከ ከምኡ ኣለኒ Versicherung እሞ ንዝኾነ ሰብ ኣብ ጥቓይ ዘሎ ክኸሶ እየ ከይትብል ከዓኒ። ብርከ ንዕኦም ስኒ ወፃኢ፣ ያ፣ ክኸፍሉልካ ኣለዎም ኩሉ። ስለዚ ክሳብ ክልተ ኬስስ ይሽፍኑልካ። ኣብ ናይ መብዛሕቶም፣ ምናልባት ካልእ ከዓ ኣሎ፣ ግን ኖርማል ክሳብ ክልተ እዩ ዝበሃል። ብርከ ንሳቶም ከማን ኣሽሓት ኣይኮኑን ዘኽፍሉኻ፣ ኖ፣ ከባቢ 25 ክሳብ 30 ኢኻ ኣብ ወርሒ ትኸፍል። ስለዚ ስኒ ክንድኡ እንዳኸፈልካ ከዓ ምስ ዝኾነ ክትበኣስ ኣይደልዩኻን እዮም። ድማ ብሰላም ዝኾነ ነገር ክትዓፅዎ ከዓ ኩሉ ግዜ ይሓይሽ ካብ ብጠበቓ ሰሓቦ ጉተቶ። ኣብ መወዳእታ ስኒ ክልቴኻ ኢኻ ትውፃዕ። ብግዜ ድዩ ብገንዘብ ድዩ፣ ንኹላትካስ ክሳራ እዩ። ናይ ገንዘብ እንድሕር ዘይኮነ ናይ ግዜ ክሳራ ኣለካ ኣብ ባእሲ፣ ኣብ ዝኾነ ባእሲ። ስለዚ ኣብ ከምኡ ከማን ክስታይ ኣለዎም፣ ከምዚ ሕጊ ናቶም ኣለዎም። ክሳብ ክንድዚ ጥራይ ዝፍቀደልካ፣ መብዛሕቶም ክልተ ግዜ እዮም ዘፍቅዱልካ። ኣብ ዓመት ማለት እዩ፣ ኣብ ውሽጢ ሓደ ዓመት ማለት እዩ። ሕጂ ብጠቕላላ ኣነ እንታይ ምስ በልኩ፣ እቲኦም ኣብ ሰለስተ ክመቕለኩም ክፍትን እየ። እቲኦም ካብ መንግስቲ ዝነብሩ ሓቂ ሓይሽ 30 ቅርሺ ከማን ክበዝሖም ይኽእል እዩ። እሱ ጥራይ ዘይኮነ ከዓኒ እንድሕር ካብ መንግስቲ ትነብር ኮይንካ፣ ቅድሚ ሕጂ ካልእ ቪድዮ ሰሪሐ ነይረ። እቲኦም ካብ መንግስቲ ትቕበሉ ወይ ናትኩም ደሞዝ እኹል እንድሕር ዘይኮነ፣ እቲኦም መንግስቲ እዮም ዝኸፍሉልኩም። Beratungsschein ከመይ ጌርካ ክትሓትት ከም ትኽእል ኣብ ኣምትስገሪሽት ኢኻ ትሓቶ። ኤክስትራ ቪድዮ ኣለኩም ናይ ከምኡ እንታይ እንታይ ወረቓቕቲ ክተቕርበሎም ኣለካ። ክስታይ ኣብኡ ክትሓትት ትኽእል ኢኻ። ወይ ስራሕ እንድሕር ወፂኻ ኸማን፣ ያ፣ እንድሕር ኣብኡ ኸማን የፍቅዱልካ እዮም። ሕጂ ስራሕ እንድሕር ወፂኻ 2-3 ዓመት ሰሪሕካ ኸማን የፍቅዱልካ እዮም። ብርከት ስራሕ ስለ ዘይብልካ እቲኦም ስራሕ ከዓ ክትከሶም ስለ ዝደለኻ፣ ክትሓትት ትኽእል ኢኻ ማለት እዩ። ሽዑኡ፣ እሳቶም ስለ ዝኸፍሉልካ ኣየድልየካን እዩ። ኣብ ከምኡ ከዓኒ ኣይትሰከፉ፣ ናትኩም ኣንቫልት ክትወስዱ ፈትኑ። ባዕልኻ ዝመረፅካዮ ክትመርፅ የማኽረካ። ብርከ ብዙሕ ግዜ ኣብኡ ዝሰርሑ ሰባት ናብዚ ኣንቫልት ከይድ ኢሎም ምስኡ ይውድእዎ። ምሽ ኣለኩም ግን፣ ናይ ግድን ኣይኮነን። እስኻ ካልእ ኣንቫልት እንድሕር ተኣምኖ ኮንካ ዝያዳ፣ እቲ ካልእ ጠበቓ ሓደ ዝያዳ ተኣምኖ እንድሕር ኮንካ ናብኡ ክትከይድ ትኽእል ኢኻ። ከምኡ ዝብል ሕጊ የለን፣ ናይ ግድን ንሕና ዝመረፅናልካ። እቲኦም ሰባት ግን ኣነ ንኻልኦት ቅድሚ ሕጂ ዝሓገዝኮም ይስከፉ። ግን እሳቶም መሓዙት ይኾኑ ኸማን፣ መሓዝኦም ይኸውን ወይ ብውሽጢ ውሽጢ ከዓኒ ስምምዕ ይገብሩ። እስኻ እንድሕር ዓሚል ኣምፂኻለይ ክንድዚ እየ ዝህበካ፣ ምሽ ኣለኩም። ስለዚ ስኒ፣ ኣይፍቀድን እዩ ኣብ ናይ መንግስቲ እንዳሰራሕኻ ከምኡ ክትገብር። በርከ ኩሉ ግዜ እንድሕር እዚ ከዓ ሓደ ሕጊ ናይ ጀርመን እዩ እዚ ኸማን፣ ናይ ጀርመን ጥራይ ዘይኮነስ ኢንተርናሽናል እዩ እዚ ኸማን። እንድሕር ሓደ ንኣብነት ኣነ ሕጂ ምሽ ሬሽትስፈርሲሸሩንግ የምፃልኩም ኣለኹ። እንድሕር ገለ ነገር ናብዚኦም ክትከዱ ትኽእሉ ኢኹም እንድሕር ኢለካ ክነግረካ ኣለኒ። እንድሕር ካብኦም ገለ ይቕበል ኮይኖም፣ ካብኦም እንድሕር ይቕበል ኮይኖም ኣብቲ ዩቲዩብ ከማ እንድሕር ኣስተብሂልኩም ሽዑኡ፣ ዝኾነ ንእሽተይ፣ ያ፣ እንታይ ዝበሃል፣ ያ፣ መቑሽሽ ድዩ ወይ ክፍሊት፣ ንኣብነት እስኻ እንድሕር ከይድካዮም፣ 20 ቅርሺ ይህበኒ፣ ንኣብነት ወይ 10 ቅርሺ ወይ 5 ቅርሺ ከፍልጠኩም ኣለኒ። ከምኡ እዩ ዝብል። ግን ብውሽጢ ውሽጢ ዝሰርሑ ከዓ ከምኡ ስለ ዘለዉ ክትስከፉ የብልኩም። እስኻ ዝመረፅካዮ ተኣምኖ ወይ ምስ ካልእ ተመክሮ ፅቡቅ ዘለዎ ኣብ ከምኡ ከዓ ከመይ ጌርኩም ከም ትመርፁ ሓደ ጠበቓ ቅድሚ ሕጂ ኣብቲ ቪድዮታት ገሊፀ እየ፣ መሊሰ ኣብ ከምኡ ኣይኣቱን እየ። እዚ ቪድዮ እንዳነውሐ ከዓኒ ካብቲ ኣርእስቲ ከዓ መሊስካ እንዳወፃኻ ኣሎራ እቲኦም ናይ መንግስቲ ዝነብሩ መንግስቲ ስለ ዝሽፍነሎም መብዛሕትኡ ግዜ ግን እንድሕር፣ ብቁዕ ሓሲቦሞ ጥራይ እዮም። ስቕ ኢሎም ኣይኮነን፣ ኦኬ፣ ይፍቀደልካ እዮም ዝብሉኻ። ባይ ዘ ወይ ኣብ ከምዚ ኸማን ሕጂ ንኣብነት ደቅኻ እንድሕር ተወሲዶም ከማን ይግባኣካ እዩ። እስኻ ንመንግስቲ ክትከሶስ መንግስቲ ዝኸፍለልካ። እዚ ኢታት ሕጂ ብዙሓት ከማን ኣይፈልጥዎን እዮም። ኣብ ከምኡ ፀገም እንድሕር ኣለኹም ከማን ናይ ደቅኻ ክትመልሶም እንድሕር ደሊኻ፣ በራቱም ሻይን ኢልካ ከማን ክትሓትት ትኽእል ኢኻ። መንግስቲ ይኸፍለልካ፣ ግን ኣንጻር መንግስቲ ከዓኒ ኢኻ እዞም፣ ኣንጻር መንግስቲ ከዓኒ ኢኻ ትኸስስ ዘለኻ። ግን እዚ ከዓ ስለምንታይ እዩ ዝሕግባ? መታን ኣብ መንጎ ድኻን ሃብታምን እቲ ሕጊ ስኒ ኩሉ መሰል ስለ ዘለዎ፣ እቲ ሕጊ ስኒ ንሃብታም ጥራይ ኣይኮነን፣ እቲ ጠበቓ ናይ ብሓቂ ክኸፍል ዝኽእል ኣይኮነን ጥራይ ስለ ዝበሃል ማለት እዩ። ሶ፣ እንዳን እቲኦም፣ ሽዑ ከዓ ካልኦት ግሩፕ መን እዮም? እቲኦም ዝሰርሑን ናቶ ኖርማል እንዳ ሰብ ዝሰርሑን ወይ ድማ ናቶም ትካል ዘለዎም። እዚአን ከማን ክልተ ዓይነት እየን። እቲኦም ናቶም ትካል ዘለዎም ካልእ ሬሽትስ እዩ ዘድልዮም። እቲኦም ዝሰርሑ ከዓኒ ናቶም እየ ዘምፅእ። ሕጂ ናይ ፕሪቫት ሬሽትስፈርሲሸሩንግ እዩ ዝበሃል እዚ። እዚ ከዓኒ ናይ ውልቂ ማለት እዩ። እንድሕር ትሰርሕ ኮይንካ ማለት እዩ፣ እዚ ማለት እዩ። ሕራይ፣ ኦኬ፣ ሕጂ መብዛሕትኡ ግዜ ዓይነት ኣርእስቲ እየን ዝሽፍና። ከምዚ ዝበልክኹም ናይ ገዛ ክራይ፣ ገዛ ትካረ እንድሕር ኮይንካ፣ ሂተር ናትካ እንድሕር ተባላሹ ነዊሕ፣ ወይ ማይ ጥብጥብ እንድሕር ይብል ኣሎ፣ ወይ፣ ዝኾነ ኣብቲ ገዛ ፀገም ኣለካ፣ ወይ ከውፃካ እንድሕር ደልዩ፣ ወይ ሃንደበት ዝያዳ ገዛ ክራይ እንድሕር ደልዩ። እዚ ከዓ መብዛሕትኡ ግዜ መኣስ እዩ፣ ኣብዚኦም ፕሪቫት ዝካሪ እዮም። መብዛሕትኡ ግዜ ኣብኡ እዩ እቲ መብዛሕትኡ ሽግር ዘሎ ከምዚታት ናይ መንግስቲ ትካረ እንድሕር ኮይንካ ከምዚ ሽግራት ሓቂ ሓይሽ ዳርጋ የለን ክትብሎ ትኽእል ኢኻ። ሕጂ ንኣብነት እስኻ ናይ መንግስቲ እንድሕር ትካረ ኮይንካ፣ ያ፣ ናይ ግድን ኣየድልየካን እዩ። እዚኣ ክስታይ ስኒ ኣይተድልየካን እያ ናይ ግድን ማለት እየ። በርከ መብዛሕትኡ ግዜ በቲ ሕጊ እዮም ዝኸዱ እቲኦም ናይ መንግስቲ ዘካርዩ። ድማ እቲ ገዛ ክራይ ከማን ጎደሎ እዩ መብዛሕትኡ ግዜ። ኣብ ከምኡስ ኣየጨንቁኻን እዮም። ናይ መንግስቲ ገዛ ክራይ እንድሕር ኣለካ ናይ ግድን ሕጂ እንታይ ድዩ እቲ ፈትራ ክትገብር ከለኻ እዚኣ ነጥቢ፣ እዚኣ ነጥቢ፣ እዚኣ ነጥቢ፣ እዚኣ ኣርእስቲ፣ እዚኣ ኣርእስቲ ተድልየኒ እያ ኢኻ እንዲኻ ትብል። ሽዑ ናይ ገዛ ክራይ ናይ መንግስቲ እንድሕር ኣብዚ እዋን እዚ ኮይንካ ዓመት ዓመት ከዓ ክትቅይሮ ትኽእል ኢኻ። ዝመፅእ ዘሎ ዓመት ፕራይቬት እንድሕር ተኻሪኻ ክትቅይሮ ትኽእል ኢኻ። ስለዚ፣ እቲ ናትካ ኮስት ኣብ ወርሒ ከማን ጎደሎ እዩ። ኩሉ እቲ ሙሉእ ፓኬጅ እዩ ዘድልየኒ ክትብል ከማን ኣየድልየካን እዩ ማለት እየ። ተረዲእኩምኒ? ግን ብዙሕ ኣይኮነን ዝጎድል፣ ግን ይጎድል እዩ ቁሩብ ማለት እዩ። ከምኡ ከዓኒ ናይ ስራሕ ማለት እዩ። ናይ ስራሕ ከማን ኣገዳሲ እዩ። ኣርባይትስሬሽት ይበሃል። ሚትሬሽት፣ ኣርባይትስሬሽት ናይ ገዛ ሚትሬሽት፣ ኣርባይትስሬሽት ከዓ ናይ ስራሕ። ማኪና እንድሕር ኣለካ ወይ ናይ ካልእ ሰብ ማኪና ትዝውር እንድሕር ኮይንካ ብብዝሒ፣ ወይ ድማ ያ ናይ ስራሕኻ ከማን እንድሕር ኮይና ናትካ ማኪና ኣይኮነትን፣ ግን ማኪና ትዝውር ኢኻ። ሕጂ ሓደጋ ገለ እንድሕር ኣለካ ከዓ ፈርኬርስሬሽት ይበሃል። እዚ ከማን በቲ ሬሽትሹትስ ክሽፍኑልካ መታን ክትምዝገብ ኣለካ። Und dann noch Vertragsrecht ከዓ፣ ፈርትራግስሬሽት ከዓ ናይ ውዕል ማለት እዩ። ፈርትራግ ማለት ናይ ውዕል ማለት እዩ። ፈርትራግ እቲ ኣቃል ንባዕላ ካብ ምንታይ እያ ትመፅእ? ምትዕራቕ ማለት እያ። ካብ ምትዕራቕ፣ ፈርትራግን ማለት ምትዕራቕ እዩ። ፈርትራግ ከዓኒ ውዕል ማለት እዩ። ውዕል ከዓ መኣስ ኢኻ ትገብር? መታን ከይትበኣስ፣ መታን ማለት እቲ ነጥብታት ኣብ መንጎ ክልቴኻ ዘሎስ ክስታይ ፍሉጥ ክኸውን፣ እንታይ እቲ ስምምዕ ናትካስኒ ፍሉጥ ክኸውን ማለት እዩ። ፈርትራግስሬሽት ይበሃል እዚ። እዚአን እየን መብዛሕትኡ ግዜ፣ መሊሰ ክደግመልኩም እየ መታን ክርዳእኩም። ሚትሬሽት ናይ ገዛ፣ ኣርባይትስሬሽት ናይ ስራሕ፣ ፈርኬርስሬሽት ናይ ማኪና፣ ኤንድ እንታይ፣ ፈርኬርስሬሽት ናይ ፈርትራግስሬሽት ከዓ ናይ ውዕል ማለት እየን። እዚአን ኣርባዕተ እየን መብዛሕትኡ ግዜ ዝሽፈና ክስታይ ብሬሽትሹትስ፣ ግን ባዕልኻ ክስታይ ክትመርፆ ኣለካ ማለት እዩ። ኤንድ ዳን ኣገዳሲ ከዓኒ እንታይ እዩ? ኣብ እዚ ክብለኩም ከለኹ ብዙሓት ካብዚኦም ኣሕዋትና ብናይ ስርሖም ኣለዎም እቲ ሬሽትሹትስፈርዚሸሩንግ። ሬሽትሹትስፈርዚሸሩንግ ብናይ ስራሕኻ እንድሕር ኣለካ ግን እዚኦም ገቨርክሻፍትን እዮም። በዓል ቨርዲ፣ ኢገ ሜታል፣ ብዙሓት ዓበይቲ እዚኦም እቶም ዓበይቲ እዮም። ካልኦት ዘይፍሉጣት ከ ኣለዉ ብዙሓት። እስኻትኩም ትፈልጥዎም ብዝያዳ እንድሕር ብገቨርክሻፍት ኣለኩም። እቲኦም ገቨርክሻፍት ሕጂ መን እዮም? ከምዚ ያ እንድሕር ምስቲ ስራሕኻ ተባኢስካ ንዓኻ ክከላኸሉልካ እዩ ዝግብኦም። እሱ እዩ እቲ ናቶም ስራሕ። ወይ እቲ ዘስራሓካ ስኒ እቲ ሕጊ ናይ ስራሕ ብግቡእ ክጥቀመሉ። ዩኒየን ሌበር ይበሃል ብእንግሊዝ። ክስታይ ከምዚ ኣብ መንጎኻ ስኒ ናትካ መሰል ስኒ ክሕልውልካ እዩ ዝግብኦም ብሓፂሩ። ወይ እንድሕር ኢኮኖሚ እቲ ኩሉ ከቢሩ ደሞዝ መታን ክውስኹኻ ብኸምኡ በብዓይነቱ እዮም ዘለዉ። ናይ እሱ ከዓኒ በብናቱ ብራንሽ እዩ ዝኸይድ። ሸሚ ኢንዱስትሪ፣ ሜታል ኢንዱስትሪ፣ ፈርኬርስ ኢንዱስትሪ፣ በብናቱ ኢንዳስትሪ እዩ ዝኸይድ ኣብ ጀርመን። ብኸምኡ እዩ ከዓ ሽሞም በብዓይነቱ ዘሎ። ሕጂ ኣብ ከምኡ፣ ያ፣ ድሓን፣ ኣብ ከምኡ ካልእ ከረዳእኩም ደልየ ግን ኣገዳሲ ይኮን። መሊሰ ካብቲ ኣርእስቲ እንዳወፃኹ፣ እቲኦም ገቨርክሻፍት፣ ካብ ገቨርክሻፍት እንድሕር ኮይኑ ናትኩም ብዙሓት እቲኦም ሓበሻ ዝፈልጦም ኣብ ኣማዞን፣ ንኣብነት በዓል ኣማዞን ቨርዲ ገለ እዮም እሳቶም፣ ከም ንኣብነት እየ ዝብለኩም ዘለኹ። እሳቶም ሕጂ ብዙሕ ግዜ ምሳና ኮንትራት ግበር ይብሉኻ፣ ሬሽትሹትስፈርዚሸሩንግ። ግን ሓደ ክትፈልጡ ዘለኩም፣ እሳቶም ከምኡ ክብሉኹም ከለዉ፣ እሳቶም ከማን ይኸስቡ እዮም፣ ንዓኹም ኢሎም ጥራይ ኣይኮኑን። ብርከ ከም ሓለይቲ ኮይኖም እንዲዮም ዝቐርቡኻ፣ እቲኣ ኮንትራት ክትገብረሎም ይሓልዩልካ እንዲዮም ከዓኒ፣ መታን ኣባል ከዓ ክትከውን፣ ኣባል እዮም ዝደልዩ። እሳቶም ኣባል ብብዝሒ እንድሕር ኣለዎም ከዓ ሓይሊ ናቶም ይብርትዕ ማለት እዩ። ከምዚ ናይ ፖለቲካ ሓንቲ ፓርቲ እንድሕር ብብዝሒ ሰብ ኣለዋ፣ እሳ ትብርትዕ ምሽቶ ሓይሊ ኣለዋ ዝያዳ። ከምኡ ማለት እዩ ከዓ እዚ ፖለቲካ ማለት እዩ ብሓፂሩ ኣብቲ ናይ ስራሕ ማለት እዩ። ግን ኣነ ናተይ ተመክሮ እንታይ እዩ ኣብዚ ክነግረኩም፣ እሳቶም ሓቂ ሓይሽ ናይ ክንደይ ኬስስ ርእየ ኣለኹ። ጸሓፉለይ ኣብቲ ኮመንት ዩቲዩብ ናትኩም ተመክሮ እንታይ እዩ ምስኦም። ሓቂ ሓይሽ ኣይካትዑልካን እዮም፣ ኣይግድሾምን እዩ። እቲኣ ኮንትራት ምስ ገበርካያ ናይ ብሓቂ ጸገም እንድሕር ኣለካ ምስ ኣማዞን እዩ ምስ ካልኦት፣ ማለት ምስቲኦም ስራሕ ዝህቡኻ ላንጋ ላንጋ እዮም። በርከ ምስኦም ከማን ከምዚ እንታይ እሞ ክብለኩም እየ፣ እቲ ናቶም ኣውፍትራግ፣ እቲ ናቶም ስራሕ ንዓኻ ክከላኸሉልካ እዩ ዝግብኦም ነይሩ። ከምኡ ግን ኣብቲ ናይ ብሓቂ ባእሲ እንድሕር ኣለኻ ግን ዳርጋ ነቲኦም እዮም ዝሓልዩሎም። ናትካ ሕጂ ንኣብነት ኣብ ብዙሓት ሓበሻ እንታይ ርአ ኣነ፣ እቲኦም ዝተሓባበርኩም ቅድሚ ሕጂ ከምዚ እንታይ ዝበሃል፣ ትሕጋግ ድዩ ዝበሃል፣ እዚ መፋነዊ ዝህቡኻ ኣብ ፊንዱንግ ኣብ ከምኡ ሕጂ ፅቡቅ ገይሮም ኣይሕግዙኻን እዮም፣ ወይ እቲ መሰልካ ልክዕ ኣይነግሩኻን እዮም። በቃ ላንጋ ላንጋ እዮም። ብደንቢ ነዊሕ ክስታይ ክነግረኩም ከኣልኩ፣ ግን እቲ ቪድዮ እንዳነውሐ እንታይ እንታይ ከም ዝተፈፀመ ኣነ ንባዕለይ ከኣምኖ ይከኣልኩን። ግን እቲ ሕጊ እንድሕር ዘይትፈልጦ ኮይንካ ኖርማል እዩ ዝመስለካ። ንኣብነት ክንደይ ካሕሳ ትደሊ ይብሉኻ። ዋ፣ ኖርማል እኳ ንሳቶም እዮም ከማኽሩኻ ዝፍቀደሎም ይግብኦም። ከም ንኣብነት እየ ዝብለኩም፣ ግን ካልእ ከማን ብዙሕ ኣሎ። ዳርጋ የባላሸውልካ ኣለዉ ኣሕዋትና ዘባላሸውሎም። እቲ ብኣሞይ ከማን ሓደ ጠቒሰዮ ነይረ። ባዕሎም ኣባላሸምሎም፣ ድሓር ከዓ es tut uns leid ኢሎሞ። እዚ ኩሉ ከፊሉ ስኒ ኖርማል ክሕግዝዎ ዝግብኦም ኣይሓገዝዎን ማለት እዩ። ከማን እቲ ናቱ ኬስ ተባላሹስ ኣይተዋሃበን መጀመርያ፣ ድሓር ግን ብካልእ ረቲዕዎ ማለት ድሓር ክስታይ ምስ ገበርናዮ ማለት እዩ። መሊስና ጀሚርናዮ እቲ ኬስ ከም ብሓድሽ፣ ኣባራቢርናዮ፣ ግን ወዲቑ እዩ ነይሩ፣ ተዓፂኡ እዩ ነይሩ እቲ ጉዳይ። ተዓፂኡ es tut uns leid ናትና ጌጋ ኢሎም በቃ እቲ ወሃቢ ስራሕ ስኒ ንዕኡ እዮም ዝያዳ ዝሰርሑ ብሓፂሩ። I don't know ኣብ ኩሉ ሰባት ድዮም ወይ ኣብ ወፃእተኛታት ኣይፈልጥን እየ። ኣነ ግን ክንደይ ኬስስ ከምኡ ሪአ ኣለኹ። ስለዚ እቲኦም ኣብ Gewerkschaft ከምኡ ዘለኩም፣ and by the way ናቶም ከዓ እንድሕር ሓሲብካሉ ክቡር እዩ። 20፣ ገሊኦም 25 ሪአ ኣለኹ፣ 20 ገለን 30 እንድሕር ሓሲብካሉ ግን ክቡር እዩ። ስለምንታይ? ናይ ስራሕ ጥራይ እያ እሳ ትሰርሕ፣ ናይ ስራሕ ጥራይ እያ። ናይ Mietrecht የብላን፣ Verkehrsrecht የብላን፣ Vertragsrecht የብላን፣ ናይ ስራሕ ጥራይ እያ። ስለዚ፣ ኣነ እንታይ ምስ ኣማኸርኩኹም ኣብ ከምኡ፣ ኣልግማይን ወፃኢ ካብቲ ስራሕኩም ምስኦም ዘተሓሓዝ ዘየለ ባዕልኹም፣ ኣነ ሕጂ ከምፃልኩም እንዲ እዚኣ ኣብ ዩቲዩብ ምስ ሰቐልክዋ ሓደ ሊንክ ሓድገልኩም እየ። ግን፣ ትፍትሽዎ፣ ሕቶ እንድሕር ኣለኩም ከዓ ኣብ ታሕቲ ትሓድግዎ። Und dann፣ ያ፣ ዝኾነ ሕቶ እንድሕር ኣለኩም ኣብኡ ትሓድግዎ። እቲ ዋጋ ግን ምስቲ ናትኩም ክስታይ ዝኸይድ፣ also ካልኩሌት እዮም ዝገብሩ። ኩሉ ምሽ ይሓቱኻ፣ እቲ ዕድመ ከዓ ናትካ ከማን ወሳኒ እዩ። ብዙሕ ነገር፣ ክስታይ ካልኩሌት እያ ትገብሮ። ሕጂ ንኣብነት ናትካ ሕስር ዝበለ ይኸውን፣ ናይቲ ሓደ ክብር ዝበለ ይኸውን። ድማ ኣየናይ ዘድልየካ፣ ማኪና እንድሕር ዘይብልካ Verkehrsrecht ኣየድልየካን እዩ። ፓቴንት እንድሕር ዘይብልካ ኣየድልየካን እዩ። ናይ ስራሕኻ ግን እንድሕር ትዝውር ኮይንካ ወይ ናይ ዓርክኻ ማኪና እንድሕር ትዝውር ኮይንካ ወይ ሳምታይምስ እንድሕር ትካረይ ኮይንካ ካብ ካልእ ሰብ ከማን Verkehrsrecht እንድሕር ጌርካ የማኽረካ ማለት እዩ። በርከ ንሰብ እንድሕር ጎዲእኻ ድዩ ገለ ድዩ ማለት ኣብቲ እንድሕር ሓደጋ ጌርካ እዩ ስኢታት ዝሰርሕ ማለት እዩ Verkehrsrecht። ሕጂ ብጠቕላላ ግን፣ የድልየካ ድዩ ኣየድልየካን ክትብል ከለካ፣ ኣነ ሕጂ የድልየካ እዩ ናይ ግድን ክብል ኣይደልን እየ። ከመይ እንድሕር ኢልካኒ፣ ንኣብነት፣ እስኻ ናይ መንግስቲ እዩ ስራሕኻ፣ ናይ መንግስቲ ገዛ እዩ ዘለካ፣ and፣ ያ፣ ማኪና የብልካን፣ and፣ ያ፣ ናይ ፈትራግ፣ ሕጂ ንኣብነት ኣብ ፈትራግ፣ ሕጂ እዚ ፈትራግ፣ እዚ ናይ ውዕል ዝበልክዎ ከዓኒ፣ ውዕል ምስ ሓደ ፈሲሸሩን፣ ውዕል ምስ ናይ ሞባይል ኮንትራት፣ ውዕል ዝኾነ ውዕል ዝገበር ምስ ናይ ናትካ ባንክ ማለት እዩ፣ እዚ ኢታት እዩ ዝሰርሕ። ግን ክሳብ መዓስ ኢኻ እሞ፣ ክሳብ ክንደይ ግዜ ኢኻ ትበኣስ ኣብ ሂወትካ? ማለት ናይ ሞባይል ፈትራግ እንድሕር ኮይኑ ብደብዳቤ ዲኻ ብገለ ክትረዳዳእ ትኽእል ኢኻ። Rechtsanwalt ናይ ግድን መብዛሕትኡ ግዜ ኣየድልየካን እዩ። ሕጂ እንታይ ክብለኩም ዝደሊ፣ እቲ ሂወት ናትካ እዩ ወሳኒ። ክሳብ ክንደይ ኮንትራታት ኣለካ፣ und ናይ ገዛኻ እንድሕር ናይ መንግስቲ ኮይኑ ከማን ኣብ ክንደይ ናይ ክትከሶም ኮይንካ፣ ፕሪቫት እንድሕር ኮይኑ መብዛሕትኡ ግዜ ኣገዳሲ፣ und፣ ያ፣ ስለዚስ ባዕልኹም ክትመዝንዎ ኣለኩም። እቲ ወሃቢ ስራሕኹም ከዓ ጥዑይ እንድሕር ኮይኑ፣ በቃ እንታይ እሞ ንክብለኩም እየ፣ በቃ እዚስ ክሳብ ሬንት እየ ምስኡ ዝሰርሕ እንድሕር ትብል ኮይንካ ከማን ኣየድልየካን እዩ። ስለዚ ማለት እዚ እንድሕር ሰላም ገዛ ኮይኑ፣ ወላ ሓደ ዘፍርሕ እንድሕር ዘይብልካ፣ ግን ሓደ ክትፈልጡ ዘለኩም ሎሚ ጌርካዮ ከዓ ንፅባሕ ንሰብ ክትከስስ ኣይትኽእልን ኢኻ። መብዛሕትኡ ግዜ ብውሕዱ 6 ወርሒ ድሮ ክትከፍሎም ኣለካ። ድሕሪ 6 ወርሒ እዩ ዝሰርሕ። በርከ እንድሕር ከምኡ ኮይኑ ስኒ፣ እዚኦም ስርሐይ ከውፁ ንደልዮም ኣለዎ መስለኒ ገለ ኢልካ እንድሕር ጠርጢርካ ቀልጢፍካ ኮንትራት ጌርካ፣ ይሰርሕ ማለትካ ኣይኮነን። ኣብ ከምኡ ከዓ ስለዚ ስኒ ክትሓስብ ኣለካ ክሳብ ክንደይ እዩ ዘድልየኒ። በርከ፣ ንበሎም ሕጂ 25 ቅርሺ ኢኻ ትኸፍል እያ። ኣብ ዓመት ክንደይ ማለት እዩ? 250 ፕላስ፣ ያ፣ ኡንግፍያ ልዕሊ 250 እዩ። ምሽቶ 275 ድዩ ክሳብ 300 ንበሎ ሕራይ፣ 300 ንበሎ ድሓን። እዚአን 300 ስኒ እንድሕር ኣቐሚጥካየን ከማን፣ ያ፣ ኣዋፊርካየን ኣብ ገለ ከማን ስኒ፣ ዝያዳ ይጠቕመኻ ኾና። ብርከ ኩሉ ግዜ ኮንካ ንሰብ ትኸስስ። And እቲ ክቡር ክሲ ከዓኒ ኣብ ፈሲሸሩን ክትገብሮ ይትኽእል ኢኻ። ሕጂ ንኣብነት፣ ሰበይተይ ኣብ ኣዲስ ኣበባ እያ ዘላ እሞኒ ንዓኣ ከምፃ እየ ዝደሊ እሞ ፈሲሸሩን ክገብር እየ ኢልካ ከማን ኣይዋፃእካን እዩ። ብርከ እሱኢታት ኣይከፍልዎን እዮም። ብርከ ይፈልጡ እዮም ኣብ ከምኡ ከዓኒ ክሳብ ክንደይ ነዊሕ ግዜ ክወስድ ከም ዝኽእል። ኣለዉ ሓደ ክልተ ከምኡ ባ ክስታይ ዝገብሩ ግን ውሑዳት እዮም። ድማ ዝያዳ ገንዘብ እዮም ዝሓትኻ። ብ25 ኣይትረክብን ኢኻ። እወ፣ ብኣስዩል ከማን ከቢድ እዩ። ንኣስዩል ገለ ከማን፣ ኣዞ እዚኣ ሓንቲ ሬክትስኣንዌልትን ቅድሚ ሕጂ ዓዲመያ ዝነበርኩ ወርክሾፕ ኢለ ሽዑ ኣይትድሊናን ኢኺ ዝበልክዋ። እሳ ሕጂ ኢላትኒ፣ ኣነ እዚኦም ናተይ ፈሲሸሩን ሓቲተ ነይረ። ነዚ ንኻልእ ሰብ ኢለ ሓቲተ ነይረ። ናይ ኣስዩል ሬክት ወይ ናይ ሰበይቶም ከምፁ ዝደልዩ ኣለኩም ድዩ ኢሎም ኣብቲ ናተይ ማለት እዩ። ናይ ናይን ከምኡ ኣይንገብርን ኢና። እቲ ሪሲኮ ስኒ ላዕሊ እዩ። ማለት ስኒ ትፈልጥዎ ኢኹም ክሳብ ክንደይ ግዜ ከም ዝወስደልካ። ናይ ኣሳይለም ከዓኒ ናይ ዕቑባ እዩ ዝበሃል ብትግርኛ ምሽ፣ ናይ ዕቑባ ከማን ስኒ ክሳብ ክንደይ ግዜ ወይ ገንዘብ ከም ዝውድእ ስለ ዝፈልጡ ድማ እቲ ብምንታይ ድዮም ዝኸዱ? I don't know፣ ስታቲስቲክስ ትኽእሉ ዲኹም? ትፈልጥዎ ዲኹም? ስታቲስቲክስ ፕሮባቢሊቲ ካልኩሌሽን ይበሃል። እዚ ፕሮባቢሊቲ ካልኩሌሽን እንታይ ማለት እዩ? ዳርጋ ማለት ስኒ 10 ሰባት እንድሕር ኮይኖም ስኒ ካብዚኦም 10 ሰባት ስኒ፣ ክንደይ ሰባት እዩ ናይ ዕቑባ ሽግር ዘለዎም? ብዙሓት እዮም፣ ዳርጋ ፍርቆም ክትብሎም ትኽእል ኢኻ ምሽቶ። ስለዚ ኣይደልዩን እዮም ከምኡ። ወይ ድማኒ ናይ ምንታይ ከዓኒ ዓብዪ ፕሮባቢሊቲ እንታይ እዩ? ናይ ፍትሕ ከማን ሰብኣይን ሰበይትን ክፋትሑ ስኒ እቲ ስታቲስቲክ እንድሕር ርኢኻዮ 60% ገለ እዩ ዝፋታሕ ሰብ። ካብ 100 ስኒ 60% እዩ ዝፋታሕ። ኣሎራ ካብ 10 ሰብ ሽዱሽተ ሰባት ይፋትሑ ማለት እዩ ብሓፂሩ ምሽቶ። ሕጂ ስለዚ ኢታት ዝፈልጥዎ ኣብ ምፍታሕ ከዓኒ ብዙሕ ፀገም ስለ ዘሎ እቲ ጉዳያት ብሕልፊ ሃብቲ እንድሕር ኣለካ ወይ ገዛ ናይ ቆለውዕ ጉዳይ ኣሎ ማለት ብዛዕባ እቲኦም ቆለውዕ ክትበኣስ እንድሕር ኮይንካ ብጣዕሚ ክቡር እዩ። ስለዚ፣ እዚ ኢታት ኢንሹራንስ፣ ሬሹት ኣይትገብሮን እያ፣ ኣይገብርዎን እዮም። እቲ ኮስት ስለ ብ25 ብ30 ቅርሺ ወርሒ ስኒ ኣይኣኽሎምን እዩ። ብዙሕ ክሓትኹ ኣለዎም። ከምኡ ከማን፣ ሳይባ ሞቢንግ ዝበሃል ኣሎ። ሳይባ ሞቢንግ እንታይ እዩ? ኣብ ቲክቶክ እዚኦም ዝፀርፉኻ ወይ ኣብ ወትኤቨር ኣብ ዩቲዩብ ዝኾነ ፀርፊ ዝሓድጉልካ። እዚኢታት ሕጂ ኤክስትራ ኣሎ፣ ኤክስትራ ኢንሹራንስ ክትገብር ትኽእል ኢኻ። ከምኡ ሰብ ዝተንከፈካ ክትከሶ፣ ግን እቲ ናትካ ኢንሹራንስ፣ እቲ ሬክትሹትስ ፈሲሾም፣ ዝያዳ ኢኻ ትኸፍል ማለት እዩ። ስለዚ፣ ክትመዝን ኣለካ ክሳብ ክንደይ ዘድልየካ ከምኡታት፣ ድማ የዋፅእ እዩ። ከሲስካዮ ኽን እንታይ ኢኻ ሞስኻ? ንዓኻ ከሲስካዮ ስኒ እንድሕር ወላ ሓደ ዘይብሉስ እንታይ እሞ ክኸፍለካ ንዓኻ? ብጀካ ሰሓቦ ጉተቶ ስኒ ብዙሕ ትኸስበሉ ነገር የለን። ስለዚ ዝኾነ ክሲ ክትገብር ከለኻ ከዓ ክትመዝኖ ኣለካ። እዚ እንተከሲሰዮ ክንደይ ድኻም ኣለኒ፣ ናይ ግዜ፣ ገንዘብ፣ ኤነርጂ ናትካ ኡንድ ውፅኢት ናቱ ከዓኒ። እዚአን ኣርባዕተ እየን ውፅኢት ናይቲ ጉዳይ ከዓኒ። ማለት እዚ፣ ካሕሳ ዲኻ ትወሃብ፣ ክንደይ ኢኻ ኸትወሃብ፣ እቲ ካሕሳ ኸ ልዕሊ እቲ ተውፅኦ ድዩ፣ ልዕሊ እቲ ግዜኻ ድዩ፣ ክትመዝኖ ኣለካ ብሓፂሩ ኩሉ ግዜ። ስለዚ፣ ብኸምኡ እየ ከማን እዚ ኢታት ከምዚ ምሻለኩም ዝኾነ ክሲ ወይ ኣንሳይገ ክትገብር ከለኻ ኣብ ና ፖሊስ ሕጂ ዘይትኸስዮ ገለገለ የብሉካ ምሾ ክትሓስበሉ ኣለካ። እንዳ ፖሊስ ከድካ ከማን እኮ ወላ ሓደ ትርፊ የብሉን። በርከ ግዜኻ እዮም ዝበልዑልካ እንታይ ዝበሃል? ብደብዳቤ ጠቕ እዮም ዘብሉኻ። ከመይ ነይሩ? መዓስ እዩ ነይሩ? ዕለት ክንደይ ነይሩ? እንታይ ዝበሃል? ምስክር ኣሎ ዶ? ንምስክር ከዓ ሰሓቦ ጉተቶ። ውፅኢቱስ እንታይ እያ ንምሸቱ? እሱ ክትሓስብ ኣለካ ኩሉ ግዜ። በርከ ናይ ግዜ ጉዳይ እዩ። ከምዚ ኢታት ኤነርጂ ከዓ ካብ ኩሉ። ድማ ንኣብነት ሓደ ሰብ ወላ ሓደ እንድሕር ዘይብሉ ከማን ጭራሽ ወላ ሓደ ዘይብሉ እንድሕር ከሲስካዮ ወላ ሓደ ክህበካ ኣይክእልን እዩ ብጀርመን። እዚ ንባዕሉ ሓደ፣ ያ፣ እንድሕር ሓደ ሃብታም ኮይኑ እንድሕር ዘለዎ ሰብ እንድሕር ኮይኑ ከሲስካዮ ከማን ዝያዳ ዕድል ኣለካ። ግን it depends ኣይ ናይ እንታይ ገይርካ ከማን። እንድሕር ካብ ዘይብሉ ግን፣ wo nichts ist, ist auch nichts zu holen ዝበሃል ኣሎ። ማለት ወላ ሓደ እንድሕር ዘይብሉ ወላ ሓደ ክትወስደሉ ከዓ ኣይትኽእልን ኢኻ። ካብ መንግስቲ እንድሕር ይነብር ኮይኑ፣ ያ፣ ኦኬ፣ ዕዳ ኣብ ዘይዕድኡ ትእትዎ ኢኻ፣ ግን ዓቕሙ ኣይኮነን፣ ከም ክስታይ ዓቕሙ ኣይኮነን። ከምዚ ማለትኒ ሓደ ገንዘብ ዘለዎ ስቕ ኢሉ ክህበካ ኣይክእልኒ፣ በብቁሩብ ዶ ገለ ሰሓቦ ጉተቶ እዩ ኩሉ። ስለዚ፣ ብሓፂሩ እንታይ ክብለኩም ዝደሊ፣ እዚአን እየን ኣገደስቲ ነጥቢ ድማ፣ ሬስሹትስፈርዚሸሩንግ ባ ክትገብር ከለኻ ኩሉ ግዜ ክልተ ክስታይ እዮም ነግሩኻ። ወይ፣ ሓንቲ፣ ሕስር ዝበለት፣ ባዕሎም ግን እቲ ኣንቫል ዝደልይዎ ናቶም ኣለዎም፣ ኮንትራት ዘለዎም በብዓይነቶም፣ እንታይ ጠበቓታት፣ ያ፣ ባዕሎም እንድሕር ዝመርፁልካ ኮይኖም እቲ ዓመት ትኸፍሎ ቁሩብ ጎደሎ እዩ። ኖ፣ ኖ፣ ባዕለይ ዝመርፆ እንድሕር ትብል ኮይንካ ከዓኒ እቲ ኣብ ዓመት ትኸፍሎ ቁሩብ ዝያዳ እዩ። ቁሩብ ዝያዳ እዩ። ያ፣ ዶኽ ዝያዳ እዩ። ኣብ ዓመት ትኸፍሎ ሽዑ ዝያዳ እዩ። ግን ኣብ ክልቲአን ኬስስ፣ ኩሉ ግዜ ባእሲ እንድሕር ጀሚርካ ምስ ዝኾነ ሰብ ወይ ሓደ ኬስ እንድሕር ኣለካ፣ እንታይ ክትገብር ኣለካ? ኩሉ ግዜ ኣይግን ኣንታይል ኣሎ። ኣይግን ኣንታይል ማለት ከዓኒ፣ እሱ ከዓ እቲ ኮንትራት ናትካ እዩ ወሳኒ። ኣይነቲኻ ወሲንካ፣ 150፣ ከባቢ 150 እዩ። ዝያዳ ክኸውን ይኽእል እዩ ወይ ጎደሎ፣ 150 ኢኻ ክትከፍል ዘለካ። መታን ዝኾነ ኬስ ክትጅምር። እንድሕር ሕጂ ንኣብነት፣ ኦኬ፣ ኦኬ፣ እቲ ጠበቓ ናትኩም እየ ዝወስድ፣ እቲ ጎደሎ መታን ክኸፍል ኢልካዮም። ድሓር ግን ኖ፣ ኖ፣ ናተይ ጠበቓ ኣለኒ እንድሕር ኢልካዮም ከዓ 300 ከባቢ ዝያዳ ኢኻ ትኸፍል። ፐርከ ሙሉእ ዓመት ጎደሎ ከፊልካ ነርካ፣ ናትኩም ጠበቓ እየ ክወስድ ስለ ዝበልካዮም። ግን ድሓር ከዓኒ እቲኣ ኬስ ናትካ ናይ ስራሕ ድዩ ናይ ገለ ንትኣምኖ ጠበቓ ስለ ትደሊ፣ እሳቶም ከዓኒ ናቶም እዮም ዝደልዩ። እዚ ኸማን ስለምንታይ እዩ? መብዛሕትኡ ግዜ ናቶም ጠበቓታት ኣነ ዘስተባሃልኩሉ መብዛሕትኦም ንኣሽቱ እዮም፣ ነዊሕ፣ እዚ ማለት ጎደሎ ዝሓቱ እዮም ብሓፂሩ። ምስኦም ኮንትራት ኣለዎም፣ ጎደሎ እዮም ንዕኦም ዝኸፍልዎም። ብኸምኡ እቲ ናቶም ጠበቓ ከምዚ ሓደ ክስታይ ኣለዎ ማለት እዩ። ውሱናት ጠበቓታት ንዝኾነ ኬስ ኣብቲ ናትካ ከባቢ ብሕልፊ ኣብ ከተማ እንድሕር ኮይንካ ኩሉ ግዜ እኹል ኣለዎም። እንድሕር ገጠር ኮይንካ ከዓኒ ናቶም ከማን ዘይርከብ ይኸውን። ሽዑ ከማን 300 ክትከፍል ኣለካ። ፐርከ ኣብቲ ናትካ ቦታ ስለ ዘየለ ናቶም ጠበቓ ነቲኣ ሚትሬሽት ንኣብነት። ስለዚ ኣብ ከምኡ ከማን ፍልልይ ኣሎ። ግን እዚ ኢታት ሕጂ ናይ ግድን ግበሩ ክብለኩም ክብድ ዝበለ እዩ። መብዛሕትኦም ጀርመናውያን ግን ዋ ሬስሹት የድልየካ እዩ፣ ብዘይ ብኡ ክትነብር ኣይትኽእልን ኢኻ እዮም ዝብሉ። ጀርመናውያን ብኸምኡ ፍሉጣት እዮም፣ ግን ንሳቶም ዳርጋ ኩሉ እዮም ፈሲሸሩም ዝገብሩሉ። ግን ያ፣ ኣነ ግን እንታይ ምስ በልኩ፣ እቲ ናትኩም ኩነታት ረኣዩ። እቲ ንኣብነት ሕጂ ንባዕልኻ እንድሕር መዓት ዕዳ ኣለካ ካልእስኒ 200፣ ንኻልእ ክትጥቀመሉ ሕሸካ ወይ ካልእ ፀገማት እንድሕር ኣለካ። ያ፣ በርከ እንታይ ድዩ መሲልኩም? እቲ ኣብ ሓደ ዓመት ስኒ ክሳብ ክንደይ ኢኻ እሞ ምስ መን ክትበኣስ? ተረዲእኩምኒ? ናይ ስራሕ እንድሕር ኮይኑ ከዓኒ፣ እንድሕር ናይ ብሓቂ ወፂኻ፣ እንድሕር እቲ ስራሕኻ ከማን ደሓን ነይሩ ከምዚ፣ ኣዚ ማለት ስኒ እንድሕር ኣውፂኦምኻ ብዙሕ ግዜ እቲኦም መንግስቲ ይኸፍሉልካ እዮም ባዕሎም። እቲኣ ናይ ስራሕ እያ ኣገዳሲት። እሳ ከዓኒ መብዛሕትኡ ግዜ እንድሕር ኖርማል ኮይኑ እቲ ናትካ መሃያ፣ ያ፣ ይኸፍሉልካ እዮም። ግን es kann sein እንታይ ከዓ ክገብሩ ይኾኑ? ሓንሳ ሓንሳ እባ እዚ ከዓ ኩሉ ግዜ ክኸፍሉልካ ከለዉ እንድሕር ኣብ ውሽጢ 3 ዓመት ይመስል እንድሕር ዘይተጋገኹ፣ እንድሕር ዝያዳ ገንዘብ ረኺብካ ከማን ከም፣ እቲኦም ፊናንስ ኣብ ንኣብነት ይርእይዎ እንዲዮም ኩሉ፣ እሳቶም፣ ፕርከ፣ ኩሉ ምዝጉብ እዩ። ቅድሚ ሕጂ ሂብናካ ነርና ገንዘብ፣ ናይ ጠበቓ ክትመልሰልና ኣለካ ክብሉኻ ከማን ይኽእሉ እዮም። ኣብ ውሽጢ 3 ዓመት ይመስል እንድሕር ዘይተጋገኹ፣ ግን ርግፀኛ ኣይኮንኩን ኣብዚኣ፣ ወይ ጎደሎ፣ ግን anyway ክሓቱኻ ይኽእሉ እዮም። ግን ናትካ ዝያዳ ገንዘብ እንድሕር ኣለካ ወይ ሃንደበት፣ እንድሕር ዝበለፀ ስራሕ ረኺብካ፣ ክሓቱኻ ይኽእሉ እዮም ኣብ ከምኡ። እዚ ከዓ ኣገዳሲ መስለኒ። So, und dann, ich glaube, ነጥብታት ጥራይ እንደ ፅሒፈ፣ መብዛሕትኡ ኩሉ ካብ ክስታየ እዩ። ሕጂ ክሪኦ ኣለኒ ኩሉ ነጥብታት ነጊረኩም እንደ ኣይነገርኩኹምን። ያ፣ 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 genau. Und dann, ja, genau, ኣሎ ገሊኡ ባ ሕግታት ከዓኒ ከምዚ ንኣብነት፣ ስፔኩላሲዮን ትፈልጥዎ ዲኹም? ከምዚ ስፔኩላሲዮን ብትግርኛ ኣይፈልጥን እየ፣ ከምዚ ናይ ጠላዕ ወይ ናይ ዕድል ፀወታ፣ ከምዚ ብገንዘብ ትፃወቶ ገለ፣ እዚኢታት ከማን ናትርሊሽ ፈሲሻት ኣይኮኑን። ገሊኡ ሕግታትኒ ፈሲሻት ኣይኮኑን። ሕጂ ውዕል እንድሕር ጌርካ፣ እዚኣ ፈረስ ድያ ወይ እቲኣ ፈረስ ድያ ትስዕር ገለ ኢልካ ንኣብነት እዩ። እንታይ እሞ ስፔኩላሲዮን ብምንታይ ከረዳእኩም? ሽዑ ግን፣ ያ ገለ ውዕል ምስ ሓደ ጌርካ ብኸምኡ 10,000 ከዓ ጠላዕ፣ ከም ጠላዕ ማለት እዩ። ኣብ እሱኢታት ኣይሰርሕን እዩ። ሽዑ፣ እዚ ሰብ እዚ፣ ከምዚ ስኮሜሳ ይበሃል ብጥልያን፣ እንድዒ ብትግርኛ ቬትን ይበሃል ብጀርመን። እሱኢታት እንድሕር ጌርካ፣ እሱኢታት እንድሕር ተባኢስካ ኣብ መንጎ ክልቴኻ እወ ቬትን እያ ተባኢስካ፣ እዚ ኸማን ብዙሕ ኣሎ ኣብ ከምዚኢታት ዘይኣቱ። ግን፣ ያ፣ ክስታይ፣ እሱኢታት ግን ኣባኹም እንታይ ኣብ ክንደይ ናይ ክስታይ ክህሉ ግን፣ ንማለት እዩ ዝብለኩም ዘለኹ። ሕጂ፣ ቅድሚ ሕጂ መታን መሊሰ ከረዳእኩም ነዚኦም ደቂ ጀርመን እንድያ፣ እዚኣ ናይ ፌስቡክ ናይ ሙሉእ ዓለም እንድያ ትግብኣና። እቲኣ ቪድዮ ናይ ፌስቡክ ካሕሳ ይግብኣካ ድዩ ኣይግብኣካን? ናይ ፌስቡክ፣ በቲኣ ሊንክ ዝሓደግኩልኩም ኣብኡ ክትፍትሾ ትኽእል ኢኻ ኢለ ነይረ። ሕጂ ግን እቲኦም ደቂ ጀርመን ኣብ ከምዚ ከዓ እንታይ እዩ ኣገዳሲ፣ እቲኦም፣ ሕጂ ሬክትሹትስፈርሲሸሩንግ ድሮ ዘለዎም ኣብዚ እዋን እዚ፣ ፈትራክስሬክት ዘለዎም ከዓ ኣብቲኣ ናቶም፣ ሬክትሹትስ ፈትራክስሬክት ኣለካ ድዩ የብልካ ንፈትሾ እሞኒ። መብዛሕትኡ ግዜ ግን ኣለካ። ካብቲኦም ገቨርክሻፍት እንድሕር ኮይኑ ግን የብልካ፣ ናይ ኣርባይትስሬክት ጥራይ እዩ። እቲኦም ናይ ገቨርክሻፍት ዘለኹም ግን ሓቂ ክብለኩም ኣነ እንታይ ምስ ኣማኸርኩኹም ከም ሓፍትኹም ማለት እዩ። ኩሉ ግዜ ናትኩም ውሳነ እንድዩ ካብ ከምኡ ክትወፁ ወይ ሓድሽ ክትገብሩ ወይ መሊስኩም ክትሓስብሉ ናይ ብሓቂ የድልየኒ ድዩ? ኣፍ ካይነን ፋል ምስኦም ኣይምስተረፍኩን። በርከ ርእየዮም እየ ኣነ እኹል ግዜ ኣይሕግዙኻን እዮም። ኣብቲ ሓገዝ ዘድልየካ የባላሽውልካ ከማን። ዝያዳ ምስቲ ወሃቢ ስራሕኻ እዮም ከማን ዳርጋ እቲ ኣካይድኦም ምስኒ ዳርጋ ምስኦም እዮም፣ ምሳኻ ኣይኮኑን ብሓፂሩ። እሳቶም ንዕኦም ኣገዳሲ እንታይ እያ? እቲኣ ኮንትራት ምሳኻ ክገብሩ። በርከ፣ ሕጂ ምሽ ሊንክ ኣብ ገሊኡ ይሓድገልኩም፣ ገለ ንእሽተይ ምቑሽሽ ይረክብ እየ፣ ኣብኡ ከማን ፅሑፍ ኣሎ። ግን፣ ክሳብ ሕጂ እኳ ወላ ሓደ ብዙሕ ኣይረኸብኩን፣ ማለት መብዛሕትኹም ኣይትጥቀምሉን ኢኹም፣ ወይ ወላ ሓደ ሰብ ዳርጋ ኣይጥቀመሉን እዩ። ግን ንማለት እዩ እየ፣ እሳቶም ከዓ ከምኡ ይረኽቡሉ እዮም። ሕጂ እቲ ፈርሲሸሩንግ፣ ትገብሮ ምስኦም ናቶም ፈርሲሸሩንግ ኣይኮን፣ ናይ ካሊእ እዩ፣ ኣልያንስ ወይ ብዙሓት ኣለዋ፣ ኣራ፣ ገለ በብዓይነትን ሁክ፣ ኮቦክ፣ ብዙሓት ዓይነት ኣለዋ ምሽ። ናብኦም ምሽ ክስታይ ከም ደላላት ማለት እዩ። ካብኦም ከዓ ንገለ እዮም ዝረኽቡ። እዚ እዩ ንዕኦም ኣገዳሲ። ድሓር ግን፣ ኣብ ክንዲ ዘማኽሩኻ ፅቡቅ ገይሮም ኣይሕግዙኻን እዮም፣ ኣየማኽሩኻን እዮም ብጥዑይ። ስለዚ እኹል ርእየ እየ፣ ንዓይ ገሪምኒ እዩ፣ ግን ከምኡ እዩ፣ I don't know። ምስቲኦም ወሃቢ ስራሕ እዮም፣ ንዕኦም እዮም ዝድግፍዎም። ግን ኣብ ኩሉ ሰብ ድዮም ወይ ኣብቲኦም ኣጋጣሚ ኣነ ዝተላለኽዎም፣ ዝሓገዝክዎም ወይ እቲ ናቶም ኬስ ዝፈለጥክዎ ድዩ ኣይፈለጥኩን ኣለኹ። ግን ብጠቕላላ እዚ እዩ ከም ናተይ ተመክሮ እዩ እምበር ኩላቶም ከምኡ እዮም ክብል ኣይክእልን እየ። ፍርከ ምስ ካልእ ሰብ ከዓ ካልእ ይኾኑ። እቲአን ኬስ ዝረኣኽዎን ግን ኣየሐጎሰንን ማለት እዩ። And then፣ ሽዑኡ፣ ኢለዮም ከዓኒ፣ ነቲኦም ሓደ ትካል ኢለዮም ኢኹም፣ ነቲኦም፣ ነቲ ሓደ ዘበላሸሙሉ፣ ኣብ፣ ያ፣ ኣማዞን እዩ ዝሰርሕ ነይሩ። ያ፣ ነጊረዮም ማለት it's not fair። እስኻትኩም ኢኹም ኣባላሽኹምሉ፣ እስኻትኩም ግን እቲ ኮንትራት ምስኡ ጌርኩም ከም ሓገዝቲ ተባሂልኩም ስኒ ቀንዲ እስኻትኩም ኢኹም፣ ክስታይ ጌርኩም ነጊርና፣ እዚ ተዛሪበዮም እየ። እዚ ኸዓ ስኒ ቅኑዕ ከም ዘይምዃኑ and ከም ዘይርድኣካ፣ ያ። And፣ ዳን፣ ሕጂ እዚኣ ናይ ፌስቡክ ዝብለኩም ዘለኹ፣ እንድሕር እቲኣ ፈትራክስሬክት ኣላትካ እያ ተዋፅኣካ፣ እንድሕር እቲ ናትካ ኢሜይል ሄክት ኮይና ግን፣ ኣነ እንታይ ምስ በልኩ፣ auf jeden Fall ሬክትሹትስ ግበር ሎሚ ዓመት። ስለምንታይ? እንድሕር ሎሚ ዓመት ጌርካ ቁሩብ ኣዋርሕ ተፀቢኻ፣ ሽዑ ኣብቲ ሊስታ፣ ኣዘ ማለት ናትካ ኢሜይል ሄክት ኮይና፣ ሽዑ ክትምዝገብ ትኽእል ኢኻ። እንዳን ዕድልካ ትርኢ፣ 1,000 ዲኻ ትወሃብ፣ 5,000 ዲኻ ትወሃብ። እቲ ፕሮባቢሊቲ ኩላትካ ከም ትወሃብ ላዕሊ እዩ። ካልኣይ ቪድዮ ክሰርሕ ይኽእል እየ። መዓስ ኢኻ ትወሃቦ፣ መዓስ ኢኻ ዘይትወሃቦ። ግን ሕጂ ኣብዚ እዋን እዚ ካባኹም ስለ ዝመለሰ ዘየለ እቲ ኣቐዳመይቲ ቪድዮ መሊሰ ሓድሽ ቪድዮ ናይ ፌስቡክ ኣይሰርሕን እየ። ኣገዳሲ ግን እንድሕር ኣለካ ፈትራክስሬክት ክህልዎ ኣለዎ። ፈትሾ ኢኻ ናትካ ፌስቡክ ኣለዎ ድዩ የብሉን። ሄክት ኮይንካ ዲኻ ኣይኮንካን። 2020 እዩ ነይሩ መሰለኝ፣ ያ። እቲ መብዛሕትና ሄክት ኮይና ናተይ ሄክት ኮይና እያ፣ by the way፣ ክሪኦ እየ። 1,000 ተረኺበ፣ 5,000 ክነግረኩም እየ። And then፣ ሓንቲ ኢሜይል ናተይ ማለት እያ። And ናታ ከማን ኣርእየኩም ነይረ። ከምዚ ሓንቲ ንእሽተይ ቪድዮ ሰሪሐ ኣለኹ፣ ከመይ ገይረ ከም ዝፈተሽኩ እሳ ረኣይዋ እንድሕር ዘይተረዳእኩም። ሰለስተ ኣርባዕተ ቪድዮ እየ ናይ ፌስቡክ ጥራይ ሰሪሐ ዘለኹ፣ ግን ክሳብ ሕጂ ካብ ሓደ መልሲ ይረኸብኩን። ሓደ እምበር ሓደ ናተይ ጽቡቕ ኣላ ድዩ ገለ ኢለና ሓደ ሰብ። ስለዚ ፈትሽዎ ኢኹም እሱ። And then እንድሕር ሄክት ኮይና ከዓኒ እቲ ኣብ ናትኩም ቦታ ሬሽት ምስ ገበርኩ። ፐርከ ማለት ስኒ 200 ከፊልካ ድሓር 1000 ወይ 5000 እንድሕር ትረክብ ኮይንካ ከምኡ ክትመዝኖ ትኽእል ኢኻ። ንኻልእ ከዓ የድልየካ ማለት እዩ። ሶፊዞ ክጠቕመካ ክእል እዩ። ዓመት ዓመት ከዓኒ ክንዲግን ክጠጠኹ ተብሎ ትኽእል ኢኻ። ጸገም የብሉን። እንድሕር ኦይ እዚ ሳይዋጻእንን እዩ። ግን ኣብ መወዳእታ፣ ኣዚ ማለት ስኒ ዓመት ክትጽበያ ኣለካ ኩሉ ግዜ። Und ድሕሪ 6 ወርሒ እዩ ዝስራሕ። ሎሚ ሬሹት ገይረ ጽባሕ ንኮ እዚኦም ክኸሶም እዩ ከዓ ከይትብል። መወዳእታ ከዓ ንባ ኣገዳሲት ነጥቢ ኣብዚ ኸማ ናይ ዘይጸሓፍክዋ ርኢኹም። እንታይ እዩ እቲ ደስ ዝብለካ ኣብ ሬሹት እንድሕር ኣለኻ፣ ግን ጀርመን ክትክእል ኣለካ ጽቡቕ ንኸምዚ ኸማን፣ ብጣዕሚ ደስ ዝብለካ ኣብቲኦም ናተይ ሕጂ እሶም ከማን ክሓድገልኩም እንዲ ኣብኡ። ግን ኣብ ኩላቶም እዩ መስለኒ፣ ኣብ ኩላቶም እዩ። ኤኒ ታይም ክትድውለሎም ትኽእል ኢኻ። ኤኒ ታይም ከምዝን ከምዝን ሽግር ኣለኒ እሞ እንታይ ተማኽሩኒ ክትብሎም ትኽእል ኢኻ። እዚኣ ከዓ ደስ ትብለካ። ማለት እዚ ከይኸሰስካ ከለኻ፣ ንኣብነት ሕጂ ንኣብነት ምስ ሓደ ገዛ ዝህበካ፣ ዘካርየካ ገዛ ሃይትሱን ኣይትሰርሕን እያ፣ ንኣብነት። ሕጂ ንሳቶም ብጣዕሚ ደስ ዝብለካ፣ ኣብኡ ከዓ ጠበቓ እዩ ዝዛረበካ፣ ይገርመካ። ኣብ ከምኡ ሕጂ ኣይትኸፍልን ኢኻ፣ ኣይግን ኣንታይል፣ ብርከ ክትከስስ ከለኻ ጥራይ ኢኻ ትኸፍል እቲ ኣይግን ኣንታይል። ሕጂ እዚ ከዓ ደስ ይብለካ፣ ብጣዕሚ ጽቡቕ። እዚ ኸማን ኣብዚ ቀረባ ዓመታት እዮም ከምኡ ገይሮሞ፣ በርከ እቲ ውድድር ስለ ዝበዝሐ። ኣብ ጀርመን ሓቂ ሓይሽ እቲ ጽቡቕ ዘሎ ኣብ ኩሉ መዓት ውድድር እዩ ዘሎ። ሱፐርማርኬት እንድሕር ርኢኻ፣ ኣብ በዓል ካልእ፣ ኣብ በዓል ሆላንድ ክልተ ኣልበርታይን፣ ኤደር፣ ሰለስተ ኣርባዕተ ገለ እየን። ኣብዚ ግን በቃ ኩሉ ኮምፒቲሽን ስለ ዘሎ ኣብ ጀርመን ዓቢ ዓዲ እዩ። እቲ ዝዓበየ ዓዲ ካብተን ሃብታማት እዩ፣ ባይ ዘ ወይ። ፈረንሳ እያ ነይራ ክሳብ 91፣ ድሓር ግን ብሓንሳብ ክልቲኦም ጀርመን ምስ ኮኑ ጀርመን እያ ቁፅሪ ሓደ ብክስታይ ኸማን ብግጅፍን ብኢኮኖሚ ከዓኒ እሳቶም እዮም ዝበርትዑ ማለት እዩ ብሓፂሩ። ባይ ዘ ወይ መሊሰ ነቲኦም ዓዲ እንግሊዝ፣ ዓዲ እንግሊዝ ዝብሉ ክነግሮም። And ያ፣ ብኸምኡ እቲ ናይ ጀርመን ደስ ዝብለካ ኣብ ኩሉ እቲ ኮምፒቲሽን ላዕሊ እዩ። ማለትስ እቲ ውድድር ናይ ሱፐርማርኬት ድዩ፣ ናይ ሞባይል ድዩ፣ ናይ ኤሌክትሪክ ድዩ፣ ንሕና ጥራይ ስለ ዘይንፈልጦ እዩ እምበር ብጣዕሚ ላዕሊ እዩ። እቲ ዝለዓለ ኮምፒቲሽን ከማን ዳርጋ ጀርመን ምስ በልክዎ መስለኒ። በርከ ይፈልጦ እየ ናይ ካልኦት ዓዲ ሕጂ በዓል ሆላንድ ድዩ ገለ ሰለስተ ኣርባዕተ ድኳናት እየን። ፍሉጥ ማለት ኣልበርታይን፣ ኤደር፣ ንሕና ኣለኹም ኣብዚ ንገሩኒ። ዓዲ ጥልያን ከምኡ፣ ኮፕ፣ ኖኽ ኣልዲ ከዓ፣ ኦኬ፣ ኣልዲ ከማን ናይ ጀርመን እያ ንባዕላ፣ ሊድል ከማን ኣላቶም ሕጂ። ግን ውሑድ እዩ እቲ ኮምፒቲሽን። ኣብ ጀርመን ግን ፔኒ ድዩ፣ ካውፍማን፣ ካውፍሃውስ ድዩ፣ መዓት ክስታይ ኮምፒቲሽን ዘሎ። ስለዚ እቲ ዋጋ ኩሉ ግዜ ዋጋ ዕዳጋ ኣሎ። ሕጂ እዩ ከማን ከፊኡ እምበር ቀደም እኳ ኩሉ ሕሱር እዩ ነይሩ። ዳርጋ ኤሌክትሪክ ድዩ፣ መግቢ ድዩ፣ ኩሉ ሕሱር እዩ ነይሩ። በርከቲ ኮምፒቲሽን ካብ ቀደሙ እዩ። ብዙሓት ኣብቲ ማለት ኩሉ ግዜ ኦሊጎፖሊ ይበሃል ኣብቲ ካልእ፣ ኣብዚ ከዓኒ፣ ያ፣ ፍራያ ቬትበቨርብ፣ ኣብቲ መብዛሕትኡ ዓዲ ስኒ ውሑዳት ትካላት እቲ ማርኬት ሼር ኣለዎን። ኣብ ጀርመን ግን ብዙሕ ትካላት ነቲ ማርኬት ሼር ክስታይ ይወዳደራሉ ማለት እዩ። ስለዚ እቲ ዋጋ ከዓኒ ብዙሕ ኣንገቦት ኣለካ ኣብ ዝኾነ ነገር ማለት እዩ። ናይዚኦም ፈሲሸሩን ከዓ ከምኡ እዩ። ብዙሕ ኣንገቦት እዩ ዘለካ ኩሉ ግዜ። ናይ ዝኾነ ፈሲሸሩን ጽቡቅ ጌርኩም ክትፍትሽዎ ኣለኩም። ኤንድ ናይ ቴሌፎን ሞባይል ድዩ፣ ናይ ኤሌክትሪክ ድዩ፣ ወይ ናይ ማኪና ከማን KFZ ፈሲሸሩ ኣብ 2 ዓመት ገለ ክትቅይር ኣለካ እዩ ዝበሃል። መታን፣ ኩሉ ግዜ ኣንገቦት እንዲዮም ዝገብሩ ንሓድሽ ዓሚል ክቅይር ከሎ ወይ ምቑሽሽ ይህብዎ ወይ ብሕሱር ኩንትራት ይህብዎ። እንድሕር 2 ዓመት ምስኦም ተሪፍካ ሳልሰይቲ ዓመት ከዓ ናብ ካልእ ዘይከድካ ግን ይውስኹ እቲ ዋጋ። ስለምንታይ እዮም ከዓ ከምኡ ዝገብርዎ? ወዲ ሰብ ኩሉ ግዜ እቲ ዝለመዶ ስለ ዝገብር ማለት እዩ። ማንም ሰብ ወረቃቅቲ ክፍትሽ ክንዲጉን ክገብር ዶ ገለ ኣይትዝክሮን ኢኻ። ስለዚ ይፈልጡ እዮም። ድሕሪ 2 ዓመት ስኒ ካብ 100፣ 20% ጥራይ እዮም ዝኾኑ። 20፣ ሕጂ ንበሎ ካብ 10 ሰብ፣ ሰለስተ ወይ ኣርባዕተ ሰብ ጥራይ እዮም ሓድሽ ኮንትራት ዝገብሩ። እቲኦም ሸውዓተ ወይ ሸሞንተ ሰባት ምስኦም ከም ዝተርፉ ስለ ዝፈልጡ እቲ ዋጋ ከዓ ላዕሊ ይገብርዎ ማለት እዩ። ድሕሪ 2 ዓመት ከምኡ ከዓ ይፅሕፉልካ እዮም ብንእሽተይ። ኣይትሪኦን ኢኻ ብዙሕ ግዜ ከማን። ወይ ኣይተስተብህለሉን ኢኻ። እቲአን ቀዳሞት 2 ዓመት ኢኻ ብሕሱር ምስኦም ትጓዓዝ። ዳርጋ ሽዑ ኸማን ብዙሓት ዳርጋ ካባኻስን ብዙሕ ከይከሰቡ ካባኻ ኸማን እቲአን 2 ዓመት ይፅመሙኻ። ይፈልጡ እዮም፣ ግን ድሕሪኡ ከዓ 3፣ 4፣ 5 ዓመት ምስኦም ኮፍ ከም ትብል ይፈልጡ እዮም። ወዲ ሰብ ከምኡ ስለ ዝኾነ፣ ማለት ፋውል ኢና። ማለት ከምዚ 10 ግዜ ዝኾነ ትርስዖ ኢኻ፣ እቲ ህይወት ንባዕሉ ከዓ የፍቅደልካን እዩ። ኣሎ እዚኦም ጀርመን እዮም ኣብ ከምኡ ንፉዓት፣ በቃ ኩሉ ብሰዓቱን ብግዚኡን ብኩሉ እምበር መብዛሕትኡ ሰብ ግን ኣየስተብህለሉን እዩ፣ ይርስዖ እዩ። እዋ እቲ ኮንትራት እባ ኮንዲን ክገብሮ ኣይብልን እዩ። ድሕሪኡ ከዓ ዕፅፊ የኽፍሉኻ ማለት እዩ። ስለዚ እዚ ናይ ሬስሹትስፈርሲሸሩንግ ከማን፣ ክትጥንቀቁ ኣለኩም። ኩሉ ግዜ ናይ 2 ዓመት ጥራይ ድዩ እቲ ዋጋ? እንድሕር ከምኡ ኮይኑ ከዓ ክትዝክርዎ ኣለኩም፣ ክትቅይሩ ድሕሪ 2 ዓመት። ያ፣ ኣብ ዝኾነ ማለት እዩ ብሓፂሩ። And፣ እቲ ደስ ዝብለካ ናይዚኦም ግን ኣብ ዝኾነ ግዜ ዝኾነ ሽግር እንድሕር ኣለካ ክትድውለሎም ትኽእል ኢኻ። ጀርመን ግን ጥዑይ ክትክእል ኣለካ። ኣብ ከምዚ ኸማን ወይ ጀርመን ፅቡቅ ትኽእል ምሳኻ ክህልው ኣለዎ። ዝኾነ ጉዳይ የማኽሩኻ እዮም። ናትካ ጥራይ ከዓ ይኹን፣ ናይ ዓርክኻ፣ ናይ ጎረቤትካ፣ ናይ ወዲ ዓድኻ ከዓ ኣይፍቀድን እዩ። ግን ያ፣ ኣበይ ክፈልጥዎ ማለት እዩ። መብዛሕትኡ ግዜ ወረቐት ስደደለይ ገለ ኣይብሉኻን እዮም። ግን፣ ኣነ ንባዕለይ ሓደ ክልተ ግዜ ከምኡ ገይረ ኣለኹ። ከምዚ ክረጋግፅ መሊሰ እቲ ናይ ካልእ ሰብ ከማን ግን ኣይፍቀድን እዩ። ማለት 10 ግዜ መዓልታዊ ክድውለሎም ከዓ ኣይኮነን። እቲ ሆትላይን ተሓሲቡ ናትካ ሽግር ክኸውን ኣለዎ። እቲ ሕጊ ከምኡ እዩ ዝብል። ያ፣ እዚአን ዝበልኩኹም ፈርትራግስሬሽት፣ ፈርኬርስሬሽት፣ ኣርባይትስሬሽት፣ und ሚትሬሽት እዚአን ዝበልኩኹም ማለት እዮም። እንድሕር ዝኾነ ብዚአን ኣርባዕተ ሴክሽን ፀገም ኣለካ፣ ከምዝን ከምዝን ዋና ገዛ ስኒ ሂተር ኣይትሰርሕን እያ ዘላ፣ እንታይ ክገብር ኣለኒ? ከምኡ ሓደ ፅሒፍለይ፣ by the way፣ ግን ድሓር የርእየዮ፣ ሶሪ፣ by the way። ሰሙን ሙሉእ ሂተር ኣብያትኒ። ሕጂ ኣብ ከምዚ ኖርማል፣ እዚኣ ጥራይ ክነግረኩም ከም ትምህርቲ ብዙሓት ስለ እኹላት ስለ ዘለና፣ ኣሎ ሊስታ። ሕጂ ቅድሚኡ ክሪኦ ነይርኒ፣ ግን፣ 20 ድዩ 30 ድዩ ከከም ኣብ ደገ ብጣዕሚ ከምዚ ሕጂ ቁሪ ዘለናዮ ብሕልፊ እንድሕር ኮይኑ ኣይፍቀደሉን እዩ ክንዲ ሰሙን ሙሉእ። ቀልጢፍካ ክትነግሮ ኣለካ፣ ግን ብፅሑፍ። ሓበሻና ግን ብቴሌፎን ወይ ብክስታይ ብኣካል ኢና ንነግሮም። ናይ ብፅሑፍ ክኸውን ኣለዎ። ኩሉ ግዜ ኣብ ከምዚኢታት ብፅሑፍ ክኸውን ኣለዎ። ፐርከ ካብቲኣ ብፅሑፍ ዝነገርካዮ ውሱን ግዜ ኣለዎ ክመፅእ፣ 24 ሰዓት ድዩ ገለ ከከም ቁሪ ዘሎ እዩ። እንድሕር ማራ ቁሪ ኣሎ፣ ኣብ ውሱን ግዜ ሂተር ናትካ ክዕርዮ ይግብኦ። እንድሕር ዘይዕርዮ ከዓኒ እቲአን ብዘይ ሂተር ዝነበርካየን ግዜ ከዓ ካብቲ ናትካ ሚት ከጉድለልካ ይግብኦ። እንድሕር ባዕሉ ዘይጉደለልካ ከማን ባዕልኻ ክተጉድሎ ትኽእል ኢኻ። ግን ክትዛረቦ ወይ ክትፅሕፈሉ ኣለካ። ብፅሑፍ እንድሕር ሰዲድካሉ እዩ ዝሰርሕ። በርከ እቲ ዝደወልካሉ ወላ ሓደ ምስክር የብልካን። ብፅሑፍ ከዓኒ ክንድዚ ከጉድል እየ። ኣብ ኢንተርኔት ኣለኩም እንድሕር ደሊኹም ሊስታ ክሳብ ክንደይ ከጉድለለይ ኣለዎ ኢልካ 20 ድዩ 30 ድዩ፣ ግን ምስቲ ቁሪ እዩ ዝኸይድ። እንድሕር ማእኸላይ ደሓን ኮይኑ እቲ ደገ ግን ኣዚ ማለት ከምዚ ሴፕቴምበር ከምዚ ብዙሕ ቁሪ እንድሕር ዘየለ ከማን፣ ሂተር ስለ ዘይትውልዕ እቲኣ ሂተር ተበላሸ ድያ ኣይተበላሸወትን ኣገዳሲት ኣይኮነትን ብዙሕ፣ ናይ ግድን ኣይኮነን ከጉድለልካ ዘሎ። ኣብ ከምዚ እዋን እዚ ግን፣ ብዘይ ሂተር ኮፍ ከብለካ ይፍቀደሉን እዩ። ከምኡ ከዓ ብዙሕ ነገር ኣብ ናይ ሓበሻና ዝረኣኽዎ ገዛ ቀልጢፍኩም ብፅሑፍ ሓዝዎ እሞኒ እንድሕር ዘይገበርዎ ድሓር ከማን እቲ ገንዘብኩም ክምለሰልኩም ይግብኣኩም ወይ፣ ክትቅንስዎ ትኽእሉ ባዕልኹም። ብፅሑፍ ግን ክኸውን ኣሎ። ክትቅንስዎ ከለኹም ከማን ክንዲ ዝቐኒሰልካ ኣለኹ እዝን እዝን ስለ ዝነበረ ክትብል ኣለካ ማለት እዩ። እሱ ከዓ ከም ዕዳ ግን ኮፍ ከብሎ የብሉን። ኦኬ ክብለካ ኣለዎ፣ ክትሰማምዑ ኣለኩም ማለት እዩ። And፣ ያ፣ እዚኢታት ክትሓቶም ግን ንዕኦም ትኽእል ብዝያዳ ብርከ ካብ ርሑቕ ሕጂ፣ ካልእ ከዓ ሕቶ ከይትሓቱለይ፣ ኣብ ኢንተርኔት ከዓ ትረኽብዎ ኢኹም። እዚኢታት ኩሉ ሊስት ኣሎ። እንታይ እንታይ ሽግር እንተሎ ወይ ማይ ውዑይ እንድሕር ዘይብልካ መኣስ ኢኻ ክትጉድሎ ዘይፍቀደልካ ወይ ኣብ ገሊኦም፣ ሓበሻ ከማን ዝነበረ ቅድሚ ሕጂ ጥብጥብ ይብል ነይሩ ብውሽጢ ብደገ። እዚኢታት ሕጂ ኣይፍቀድን እዩ ነዊሕ። ብደገ ጥብጥብ ክብል ማይ ተረዲእኹምኒ። ኣብ ጀርመን ዝኣክል ከዓኒ፣ ወይ ኣብቲ ምሻለኩም ኣብቲ መንደቕ ጥብጥብ ክብል ኣይፍቀድን እዩ። ወይ ሽምል ኣብ ብዙሕ ገዛ ኣሎ። እዚ ጸሊም ሽምል ኣይፍቀድን እዩ። ኣብ ከምኡ ከማን፣ ክስታይ ኣሎ። እዚ ሕግታት ኣሎ። ሓደገኛ እዩ ዝበሃል እቲ ጸሊም እንታይ ሽምል ዝበሃል። እዚ ፈሊጥኩም ኣለኹ ኣብ ባንዮ ኣብ ገለ ኢኻ ትረኽቦ ብዝያዳ። ብክስታይ ዝመጽእ ሽምል ፈሊጥኩም ኣለኹም? ኣይዝክሮን እየ ብትግርኛ እንታይ ዝበሃል። እሱኢታት ሕጂ ኸማን ክስታይ ክትገብሩ ኣለኩም። ኣብ ከምኡ ኸማን ከጉድሉልኩም ኣለዎም ወይ ቀልጢፎም ከልግስዎ ኣለዎም። ያ፣ ስቕ ኢልኩም፣ ያ፣ ich weiß es nicht፣ ሽምል፣ ወይ ደቂስኩም ክጽሕፉለይ ነይርኩም ኣብ ታሕቲ፣ ግን ደሓን፣ ዓሶ፣ nein፣ ich weiß es nicht። ኦኬ፣ ደሓን፣ ጠቒሙኩም ክኸውን ተስፋ ይገብር። እዚ ኩሉ ብዙሕ ነይሩ። ቀስ ኢልኩም ስምዕዎ፣ ጥራዝ ሒዝኩም ስምዕዎ። እቲአን ሊንክ ኣብ ታሕቲ ክገብረልኩም እየ። ግን ብዙሕ ቪድዮታት ስለ ዝሰራሕና ሎሚ ቅነ፣ ክስታይ እዚ፣ ኤንድ ኣብ ታሕቲ ጸሓፉለይ። ኣለኩም ድዩ የብልኩምን? ጠቒሙኩም ድዩ ኣይጠቐመኩምን? ክትገብሩ ዲኹም ኣይትገብሩን ዲኹም? ያ፣ ሕቶ ዘለኩም ድዩ የብልኩምን? ኣብ ታሕቲ ጸሓፉለይ። እሺ፣ ኣገዳሲ እዩ ንዓይ። ብርከ እዚ ሱቕ ሱቕ ናይ ብሓቂ ብዙሕ ሞቲቬት ኣይገብረካን እዩ። ኦኬ። ስብብ፣ ስብብ፣ ስባብ፣ ስብብ። እወ፣ ስብባ፣ ስብባ፣ ስብባ ይብል ኣሎ ሽምል። ኦኬ፣ ኦኬ። Ich hoffe, das hilft euch und ሼር ከዓ በልዎ ካብ ኩሉ፣ ነቲኦም ሰራሕተኛታት ካብ ኩሉ ማኪና ዘለዎም፣ ኮንትራት ብዙሕ ዘለዎም፣ ስብባ፣ ስብባ። እወ፣ ዳንክሽን። ተበራቢርኩም ሕጂ ኣብ መወዳእታ። ዳንክሽን። የሽ፣ ኤንድ፣ ያ፣ ማኪና ዘለዎም፣ ስራሕ ዘለዎም፣ ኤንድ ካብ መንግስቲ ዘይነብሩ፣ ኤንድ ፌስቡክ ከዓ ዘለዎም፣ ይፈትሽዎ። እዚ ኣገዳሲ እዩ። የቐኒየለይ። እዚኣ ትማሊ፣ ትማሊ ብዙሓት ኣብቲ ላይፍ ነይሮም፣ ግን እዚኣ ኣይፈለጥዋን፣ ብኸምኡ ክሰርሓልኩም የልዮም። ግን ብዙሕ ቪድዮታት ስለ ሰሪሐ ዘለኹ፣ I don't know መዓስ እየ ክገብራ፣ እንድዒ፣ ሎሚ ቅነ ወይ ኔክስት ቮኸ ክገብራ እየ። ብርከቲ ሊንክ ኣነ ምስኦም ከዓ ምስቲኦም ኮንትራት ክገብር ኣለኒ። ቅድም እሱኢታት ከማን ግዜ ይወስድ እዩ። ጊያነ፣ ኤንድ ኦልሶ፣ ደቂ ጀርመን ወይ ኩላትኩም ኢንተርናሽናል፣ ሕጂ እኳ ደቂ ጀርመን ጥራይ ይኹን ዳርጋ ከይድኩም ኢኹም ከማን፣ በጃኹም ነዚ ሓውና ሓግዝዎ። 1 ቅርሺ፣ 2 ቅርሺ፣ 3 ቅርሺ፣ 5 ቅርሺ፣ ካብኡ ንላዕሊ ኣይንደልን ኢና። እዚኦም ናተይ ፎሎዋ ጥራይ እንድሕር ሰዲድኩም፣ 1 ቅርሺ ከማን፣ ኩላትኩም እንድሕር ሰዲድኩም ጥራይ ግን፣ መፍትሒ ትኾነና፣ 1 ቅርሺ ይኣኽለና እዩ። ስለምንታይ? እቲ ናይ ዕዳ ናይ መንግስቲ ጥራይ ኢና ንኸፍለሉ ቅድም። ብርኪ ካብኡ ንላዕሊ እንድሕር ሂብናዮ ከዓኒ ንዕኦም እዮም፣ ንዕኦም እዮም፣ ወላ ሓደ ክሳራ እዩ። እሳቶም እዮም ዝበልዕዎ። ስለዚ እቲ ካልእ ናይ ሓፍቱ ዝጠፍአ ገንዘብ ኣብ ገዝኡ ዝነበረ ማለት እዩ፣ 18,300፣ እሱ ከዓ እንድዒ ክንሪኦ ኢና ወይ I don't know ከመይ ኢና ንገብሮ። እሱኢታት ኣብ ከምኡ የለናን። ብርኪ ቀንዲ ንዕኡ ሰላም ክረክብ ኣብ ሓንጎሉ፣ ጥዕንኡ ክስተኻኸል፣ ካብ ኩሉ ከዓ ዕድኡ ክዕጾ። ኤንድ ያ፣ በቃ እዚ እዩ። የቐኒየለይ። ድቃስ፣ ናይ ድቃስ ግዜ እዩ። ሶሪ ደንጌኩም። ሓቂ ሓይሽ ዓንተወይ ክኣቱ ነይርኒ። ኣባ ላይዳ፣ ich weiß es nicht፣ so spät ኮይኑ፣ ኣይጠዓመንን። ግድን ከዓ ሎሚ ክገብራ ደልየ ነይረ። ብርኪ ሎሚ ጽባሕ ኢልካ ነዊሓ ገይራ ከም ሓሳብ። I hope፣ ኣብቲ ክስታይ ግን ሕደጉለይ፣ ቢተ፣ መልሲ ሕደጉለይ፣ እቲ ፌስቡክ ሕደጉለይ። ካበይ፣ እቲ ፌስቡክ ከዓ ካብ ኩሉ ሄክት ኮይንካ ዲኻ ኣይኮንካን? ብርኪ እንድሕር ኮይንኩም፣ ብዙሓት ኮይንኩም ከዓ ካልእ እቲ ቪድዮ ክሰርሓልኩም እየ። መዓስ እዩ እቲ ሕጃ ዝያዳ፣ እቲ ካሕሳ ዝያዳ ትወሃቦ? እንታይ ምዃን ጠቒሰዮ ኣለኹ መስለኒ ኣብ ገሊኡ ቪድዮ፣ ግን መሊሰ ከጻፍፈልኩም እየ ማለት እዩ። ኤንድ ትማሊ ናይ AfD ቪድዮ ከዓ ሰሪሐ እባ፣ ናይ AfD ከዓ ኣፍሪሕኩም ኣሎ ንገሊኹም። ኣይትፍርሑ፣ ኣይትሸገሩ። ከምኡ እዩ ፖለቲካ። ሓንሳብ ከምዚና ንገብር፣ ሓንሳብ ከምዚና የፈራርሑኻ ጥራዮም። ብርኪ ነቲ ሰብ እንድሕር ኣፈራሪሕካዮ ጥራይ ሰጥ ዝብል ከምኡ እዩ። ብዙሕ ኣይትሸገሩ ክብለኩም ይደሊ። ኣብ እግሪ መገደይ ኣብኡ ቁሩብ ዝያዳ ገሊጸ ኣለኹ። እቲኣ ሓንቲ ቪድዮ ናይ ትማሊ፣ ያ፣ ብዙሕ እዮም ዝብሉ ዘለዉ፣ ግን ብጠቕላላ ኣብዚ እዋን እዚ ኩሉ ግዜ ስደተኛ ክበዝሕ ከሎ ኢኮኖሚ ቁሩብ፣ እዚ ክብሪ እንድዩ ረቢሽዎም ዘሎ። ብርከ ጀርመን ከምዚ ከቢራ ኣይትፈልጥን እያ። ብኩሉ ተረዲእኻኒ። ቀደምስኒ፣ ሰሪሕኻ ኣቲኻ ክትኣቱ ከለኻ ዝያዳ እያ ኣብ ጅባኻ ነይሩ። ሕጂ ግን ክንደይ ዓመታት ገይሩ ድሕሪ ኮሮና ከዓ ዝገደደ፣ በቃ ወላ ሓደ ጥራሕኻ ኢኻ ትተርፍ ዘለኻ፣ ኖርማል ስራሕ ጥራይ እንድሕር ኣለካ። ስለዚ እስኻትኩም ሓደ እንታይ ከማኽረኩም ይደሊ፣ ያ፣ ብዝከኣል መጠን ናይ ጀርመን ወረቐት ክትሕዙ ፈትኑ። ብዝከኣል መጠን፣ ብርከ ሳይኣ ቁሩብ ክሳይ ማለት ዝያዳ ጋራንቲ ዘለካ ዝኾነ ነገር ናይ ጀርመን ወረቐት። እዚ ሕጊ ኣብዚ እዋን እዚ ቀይሮሞ ዘለዉ ጽቡቕ እዩ። ይፈልጥ እየ ኣብ ከምኡ ከማን ጸገማት ኣለኩም፣ ግን ብዝከኣል መጠን ናይ ጀርመን ወረቐት ቀልጢፍኩም ክትሕዙ ፈትኑ። ክተማልእዎ ዘለኩም ኣማልእዎ። ትምህርቲ ኣውስቢልዱንግ ክትገብሩ ፈትኑ እንተተኻኢሉ ማለት እዩ፣ ወይ ጥዑይ ስራሕ ክትሰርሑ ፈትኑ። ወይ እቲኦም ጸገም ዘለኩም ናይ ወረቐት ከዓኒ ትፈርሑ ዘለኹም፣ ከይነጽጉኹም ከዓ ማንገልቤሩፈ ዝበሃል ኣሎ። ኣብ ክንደይ ቪድዮ ኢለ ኣለኹ፣ መሊሰ ክደግማ እየ። ማንገልቤሩፈ ማለት ከዓ እንታይ? እቲ ስራሕ ጀርመናውያን ወዳ ካልኦት ስኢኖምሉ ዘለዉ ማለት እዩ። ማንገልቤሩፈ ኣብ ኦስተራይሽ ከማን ከምኡ እዩ። እንድሕር ከም ስደተኛ ካብቲ ሓደ ሞያ ብዙሓት ጀርመናውያን ስኢኖም ዘለዉ፣ መንእሰያት ንኸምኡ ስኢኖም ዘለዉ እንድሕር ጀሚርካ፣ ቀዳማይ ነገር ኣውስቢልዱንግ እንድሕር ጀሚርካ ክትንክፉኻ ይፍቀደሎም እዩ፣ ከውፁኻ ይፍቀደሎም እዩ ካብዚ ዓዲ። ካልኣይ ነገር ከዓኒ ማንገልቤሩፍ እንድሕር ኮይኑ ከዓኒ ኣገዳሲ ሰብ ኢኻ ንዕኦም ንዓዶም። ንዓኻ ከዓ ፅቡቕ ሓደ ሞያ እንድሕር ሒዝካ፣ እሱ ሓደ መገዲ ማለት እዩ። ግን ካልእ መገድታት ከዓ ኣሎ። ያ፣ ንኣብነት እንድሕር ወሊድካ ካብ ሓንቲ ሓፍትኻ ናይ ጀርመን ወረቐት ዘለዋ ከማን ከውፅኻ ይፍቀደሎም እዩ። ግን ብዙሕ ክስታይ ኣሎ። ብሓፂሩ ኣይትሸገሩ ክብለኩም፣ መፍትሒ ኩሉ ግዜ ኣሎ። ዓዲ እንግሊዝ ዶ፣ ዓዲ እንግሊዝ ዶ ኣይትበሉ በጃኹም። በቃ እዚኣ ዩቲዩብ ናተይ ከዓ ጥርሓ ከይትተርፍ። ሕጂ ከማን ጥርሓ እያ ኣብዚ ከለኹም። ድሓር ዝገደደ ከይኸውን። ኦኬ፣ ንዓኹም እዩ ዝኩሉ ዝስራሕ ዘሎ። ኤኒዌይ፣ ብሩኽ ለይቲ። ብዙሕ ተዛሪብና ኢና ሕጂ። ኣይ ሆፕ ክጠቕመኩም ኩሉ። እሺ፣ ሰሰናየ ትምንየልኩም። ሕቶኹም ከዓ ኩሉ ግዜ ኣብ ዩቲዩብ ኣብዚ መጀመርያ ብዙሕ ትሓትኑ ነርኩም። ኣነ ግን ሓደ ኣፍ ጥራይ ዘለኒ። ካንሽት፣ ክልተ ዳያሎግ ክገብር ኣይክእልን እየ። ክልተ ማለት በቲ ሕቶ ክምልስ፣ በቲ ከዓኒ ናተይ ፕሮግራም ክቕፅል ኣይክእልን እየ። ስለዚ ኣብቲ ዩቲዩብ ትሓድግዎ፣ ሽዑ ጠርኒፈ እቲ ሕቶታትኩም እዝን እዝን ነይሩ ኢለ ወይ ቪድዮ ክሰርሕ እየ ናትኩም ሕቶታት ኢለ፣ ወይ ድማ ክስታይ ፐርከ እንድሕር ኣብዚ ሰብ ፀዊዕኻ ከምዚ ትማሊ ዝገበርናዮ ክሳብ ወጋሕታ እዩ ነይሩ፣ ግን ቀዳሚ ነይሩ። ዳርጋ ግን ሎሚ ንኮይና እያ ደቂስና ማለት እዩ። ናይ ንኮ ኣጋ ንኮይና ደቂስና። ካብዚ ምስ ወፃኹ ከዓ ብውሕዱ ሰዓት ገለ ግዜ ይወስደለይ ክሳብ ዳውን ክመፅእ እቲ ክስታይ። ምሽ ኣለኩም ትባራበር ኢኻ መሊስ ካብዚ እንድሕር ኣቲኻ። ኤኒዌይ፣ ሰሰናየ ትምንየልኩም። ነዚ ሓውና ሓግዝዎ፣ ሼር በልዎ፣ ሓግዝዎ ክብለኩም ይደሊ። ካብ 5 ኦይሮ ንላዕሊ ግን ኣይንደሊን ኢና። ሓደ ከማን ይኣክል እዩ በቃ። Thank you። ሰሰናየ ትምንየልኩም። ኣብ ኮንቶ እዩ ከዓኒ፣ ብኮንቶ ናትኩም። እንድሕር ኣብ ኮንቶ ናትኩም ክትሰድሉ ፀገም ገይርኩም ከዓ ናብ ስዊስ ንገሩን ኢኹም። ኣነ ከምዚ ዝመስለኒ ብነፃ ኢኹም ትሰድሉ። ግን፣ I don't know፣ ብነፃ I hope ብነፃ ዝኾነ፣ ንገሩኒ ከዓ ግን፣ ንገሩኒ እስኪ ናትኩም እንታይ እቲ ኣብ ናትኩም ኮንቶ ክንደይ ወሲዳትልኩም? እዚኦም ሽፓካሲ ከዓ ይፍለጡን እዮም። ከም ድላዮም እንድሳ ናቶም፣ 1 ቅርሺ ሰዲድካ 5 ቅርሺ ከዓ ከይወስዱልካ። ስለዚ ንገሩኒ። በርከ ነቲኦም ካልኦት ትምህርቲ ክኾኖም እንድሕር ከምኡ ኮይኑ፣ እንድሕር ኮሚታት ኣሎ፣ ካልእ መፍትሒ ክንረኽበሉ ኢና። ፀገም የለን። ምስኡ ክዛረበ፣ ምስኡ ፅቡቅ ዝምድና እዩ ዘለና። ካብ ወርሒ 10 ሕጂ ምስ ፍሳየ፣ ክንረዳዳእ ኢና። ሽዑ ከመይ ከም ንገብሮ፣ ከመይ ኣብ ናይ ጀርመን ገንዘብ ከም ንእክቦ ክነግሮ ይኽእል እየ። ካልእ መገዲ ክንረክብ ኢና። ግን ዝበለፀ ቀጣ ናብ ናቱ ኮንቶ እያ። እቲኣ ኮንቶ ከዓ መንግስቲ ይፈልጣ እዩ። ኤክስትራ ኮንቶ ክትከፍት ኣለካ። ኣብዛ፣ ምስቲ ናትካ ኮንቶ ክትሓዋወስ የብሉን ኢሎሞ። መታ ንሳቶም ልክዕ ክፈልጡ ክንደይ እዩ ካብ ካልእ ሰብ ዝመፅእ ዘሎ። ካብቲ ዕድኡ ንላዕሊ ከዓ ኣይደሊን እዩ እቲ ቆልዓ። ማለት፣ ኣይደሊን እዩ ዘይኮነስ ደስ ምስ በሎ ናይ ሓፍቱ ዕዳ ከማን እንተዝኽፈል ግን ኣይከውን እዩ። ፐርከ እንድሕር ሕጂ እቲ 18,000 ከማን ሰዲድና ኣሎ፣ መንግስቲ ስዊስ እያ ትወስዶ ናቱ ማለት እዩ። ናይ ሓፍተይ ኢሉ ከቐምጦ ይክእልን እዩ። እዚኣ ኮንቶ ከዓ፣ ወርሓዊ ራፖርት ክትገብረና ኣለካ ኢሎሞ። ወርሓዊ ክነግሮም ኣለዎ ክንደይ መፂእዎ። ስለዚ ንሕና ከዓኒ መዓልታዊ ክንነግረኩም ኢና። ምትላል መታን ከይመስል ንስኻትኩም ኣብ ጎፋንሚ እንታይ እዩ እቲ ፅቡቅ ናይ ጎፋንሚ? ኤቭሪ ታይም፣ ኤቭሪ ሰከንድ፣ ኤቭሪ፣ ያ፣ ሚኒት ክትሪኦ ትኽእል ኢኻ። ናይዚ ግን ኮንቶ ስለ ዝኾነ ክትርእይዎ ኣይትኽእሉን ኢኹም። እቲ ፀገም ግን ከዓ፣ እቲ ናይ ጎፋንሚ ፀገም ግን ክንደይ ከም ዝወስዱልካ ከዓ ኣይትሪኦን ኢኻ። ብዙሖም ዝወስዱልካ ናብ ዶላር፣ ድሓር ከዓ መሊሱ ናብ ፍራንክን፣ ካብ ዩሮ ናብኡ ክኸይድ፣ መሊስካ ከዓ ካብ ኣሜሪካ ናብ ፍራንክን ክትቅይሮ መዓት ገንዘብ ኢኻ ተጥፍእ። በርከ እቲ ኩረንሲ ኣነ ንዓይ ይስማዓኒ እዩ ከምዚታት። በርከ ገንዘብ ከመይ ድዩ መሲልኩም ኣሕዋተይ? ንሕና ንስኻትኩም ድሓን እንዲኹም ኣብ ከምኡ ለጋሳት እንዲኹም፣ ሓቂ ሓይሽ ከምዚ ሸለል ትብሉ እንዲኹም። ግን እንድሕር ሓሲብካሉ ገንዘብ ቀጻሊ እንድሕር ቀያይርካ ካብ ሓደ ኩረንሲ ናብ ሓደ ኣብ መወዳእታ ወላ ሓደ የተርፈካን እዩ። ስለዚ እንዳጎደለ እዩ ዝመጽእ። ምስላ ከማን ኣላ፣ hin und her macht die Taschen leer። ሕጂ ከማን ዘኪርያ ብጀርመን hin und her macht die Taschen leer። እንታይ ማለት እዩ? ሓደ ገንዘብ ሓንሳብ፣ ናብ ኣሜሪካ ክትሰዶ፣ ናብ ጎፋንሚ፣ ካብ ዩሮ ናብ ዶላር፣ ካብ ዶላር ናብ ፍራንክን። ሕሰብሉ፣ ሕጂ ስኒ ክንደይ ሻብ እዩ ዝቀያየር ዘሎ። እሳቶም ከዓ ናይ ግድን፣ እሳቶም ከዓ ናቶም ክስታይ ክወስዱ እዮም። Why are you talking about money? Money, money, money. Money እንድዩ ዘገድሰኩም። ወዳ እሱ እንድዩ ኣፍልጦ ዝጎድለና። ስለምንታይ ናይ ገንዘብ ጥራይ ትዛረብ ይብለኒ። ናይ ምንታይ ደኣ ክዛረብ ሓወይ? እሱ ኣርእስትና ስለ ዝኾነ። እንታይ ደኣ ዕዳ ስለ ዘሎ ኣብዚ እዋን እዚ። ጸሊእኹሞ ዲኹም ማኒ ማኒ? እሱ ዘይኮነን ኣርእስትና። እ? No money። እንታይ ደኣ እሞ? ገንዘብ ከኣ እዩ ክስታይ። ገንዘብ እዩ ማለት ፈቲኻ ጸሊእኻ ገንዘብ የድልየካ እዩ። ትሪኦ ኣለኻ ዕዳ ሕጂ ክሳብ ክንደይ፣ ገንዘብ ስኒ፣ ክሳብ ክንደይ ክስታይ ከም ዝገብረካ። እንድሕር ዘይብልካ ጸገም እዩ። እንድሕር ብብዝሒ ኣለካ ከማን ጸገም እዩ። ኣብዚ እዋን እዚ እንታይ ክገብሮ እየ፣ ኣበይ ከዋፍሮ እየ፣ ኩሉ ወዮ እዩ። ስለዚስ ያ ማኒ ናይ ግድን ክንዛረብ ኣለና። ኤኒወይ፣ እንድሕር ማኒ ጸሊእኹም ከኣኒ ካልእ ኣርእስቲ ንገረኒ። ብዛዕባ እንታይ ደኣ ክትዛረብ? ሴሌብ ባህጊ። ኤኒወይ፣ ታንክ ዩ። ክጠቕመኩም ተስፋ ይገብር። ባይ። ብሩኽ ለይቲ። ናይ ድቃስና ንግበር። ማኒ፣ it's over now. Okay, good night. Good night. Ciao. ሄርሞን፣ መን እዩ ዝጣ? እስኪ ጽናሞ። ባትማ፣ ሽሙ። እዋይ፣ ጀሚርዎም ከዓ። እንኳዕ ደሓና መወዳእታ በጽሐ። ኦኬ፣ ደሓን ክሓትክ። ጉድ ናይት፣ ጽቡቓት። ጽቡቓት፣ ብሩኻት። እዚ ሄርሞን ታደሰ ከዓኒ፣ you are blocked. ሄርሞን ታደሰ፣ you are blocked from now. እንድሕር ኣናፊቕካኒ፣ ኣብቲ ዩቲዩብ ኢኻ ትርእየኒ፣ እሺ? ኣብዚኣ ገዛ ዝኣቱ ጥዑይ ጥራይ ኢና ንደሊ። ኦኬ? ብሩኽ ለይቲ፣ ኣሕዋተይ። Yeah, keep drinking water. Yes, you're right. ጎደሎ እየ ዝሰቲ ዘለኹ፣ ኣይሰትን እየ ዘለኹ። ሎሞቕነ ኸዓ ነዊሕ ገይረ ሓቅኻ። Thank you, thank you. Keep drinking water, you too. ብሩኽ ለይቲ፣ ኣሕዋተይ። Bye.